Do
ሕገ እግዚአብሔር አምላኬ ከመዝ ጸወየ ወኮጉየ ወታድነኒ ሊተምጽናእትየ ወአቃብየ ትከውነኒ ወትቤከብከ መመንየ ዘመነ ፍርቃንየ ረዳእየ ወምስካየ ወሕይወትየ ወታድነኒ ምደገፋየ ሃሌሉያ በስብሐት እፄዋከ ንጉሴ ወአምላክ ሚካኤል መልአክ ዘአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰምሮ መልአከ ኪዳኑ ለእግር ሰላም ለክም ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኖት ሰላም ለክሙ ማኅበረ ሰማዕት ወጻድቃን ሰላም ለክም ማኅበረ ሥላሴ ግቡአን ወሰላም ለማርያም ዘሳት ማኅበረ መላእክት ወዘካይነ ክርስቶስ ወእሙ ሰላም ለክሙ ሶበ እገሥጻፉየ ለውዳሴክሙ ፍሬ ማሕሌትም ልሳንየ ትግዝእ ምስለየ ሀልው ምስሌየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካል ለማርያም ሰላም ለተሳተፈ ስብሐት ሁሉ ሰላም ለመላእክት ለማኅበረ በኵር ኩሉ ጽባነ መልክ ወስም በሰማይ ዘላይሉ ሰላም ወለመንፈስ ቅዱስ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ሥጋ ማርያም ልባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይልየ ሥላሴ ወፀወንየ ሥላሴ በስመ ሥላሴ እቀትክት ከይሴ ሰላም ለኩልያን ትክሙ እልሩያን ባድራን ዓለምድርሙ ሥላሴ አምሃ ወፀለሳ እምኔክሙ ሀሉ እግዚአብሔር ቃል ተፈጸመ ተስፋው በማርያም ድንግል ወበቀራንዮ ተተክለ መድኃኒት ተፈጸመ ተስፋ
ተዘ
منكم
ኃጢአተ ሕዝብኪ ተበውሃለኪ እምአብ ወወልድ ወመንፈስ ቅዱስ ከመ ትኩኒ ተንከተመ ለውሉደ ሰብእ ለሕይወት ዘለዓለም ለኪ ይደሉ ከመ ትኩን መድኃኒቶሙ ለመሃይምናን ሕዝብኪ ኦ መድኃኒተ ኩሉ ዓለም ወልድኪ ሳይሎ ይክፍለነ ሰአሊ ለነ ቅድስት
በማርያም ድንግል ወበቀራንዮ ተተክለ መድኃኒት መስቀል ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳጉኤል ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳጉኤል ሊቃናትነ ዘሰማያዊ ማዕበል በተበግኡ እቀበዋለሳት ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል ወሰላም ለከናፍሪክሙ ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለተሰብሑ መላእክት ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ መላእክት ሚካኤል ወዲበ ሰናይት ጋዲ አሐዱ እምይባርኩ ወለካ ብዙስ ዲበ ከመ ትትር በእንተ ሥጋው ነበልባል እስተነከልን ንስረ እሳት ዘራማ ማልየታይ ሚካኤል ማሪረዝ ለረድኤትከ ዲቤነ ሲማ ለማይበረነ ከዋላ እከ ወብጽማ መራደነ ኪራ ሰላም ለሚካኤል ዘነድ ሱራሁ ይትካህን ወትረ በምስዋዩ ቅዱሳን አሐዱ እምይእዜጉ ሐዋስ በአርያም አልየ ወደ ስብሐት ግሩመ ይደምስጉናሁ ሰላም ለልሳነ መዝሙረ ቅዳሴ ዘነበልባለ ወለድምፀ ጫልድ ሐዋስ ጨርነ መንደስ ለጫ ሞገሰ ገብሩ ሚካኤል ለትናፊኖስ በዓል አልቦ ዘይትማሰለከ በልማደ ምሕረት እነ ለባቲታ እትከ ማርያም ድንግል ነዌትን ዝክረ ውዳሴሆ ለነቢያት ወሐዋርያት ወለጻድቃን ወሰማዕታት ላዕላፍ መላእክት ገራማ ኃይላ ለምልዕተ ጸጋ ማርያም ቡርን ወለስግ ወልዳ ነባብየ እሳት ነዌትን ዝክረ ወድ ጾታ
ለመንፈሳዊ ትርክ ዘመናን እምከናፍሪሃ ይወዛል ተጸውረ በማህፀና እሳት ዘኮርየብ ወያዋያን ማይጸነኪ እግዝእትየ ማርያም ይከብዝ ምዝቢተ እምጽርሐ አርያም ዘላይሉ ወምኪሩ በርትርቢተ ተሳተ አውራዋ ምስተለ ጾረ ዘይጸወት መለኮተ አግመረ ዘይትገመስ እንተ አስዮ ለእግዚአብሔር አተ በእንተ ኩሉ ዘደብረ ሊተ ረሲንሞ አስምሮ ግብተ ማርያም እግዝእትየ ዘምየት ድረበዛ ልሳኑ ዘለግየ ሰላም ለአፎች አፈበረከት ሩፍ አንቀጸ ቅዱስ መጽሐፍ አማይጽነኒ ማርያም በኪዳንኪ ወቁፍ ኢታፈ ቅድመ ወልድኪ ወመላእክቲሁ አእላፍ አመስር ወለሳን ይትመተር ወይታተማ ሰላም ለዝክረ ስምክ ዘመንክር ጣዕሙ ለወልድቻ አምሳለ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ነቢየ ዘዓለሙ እግዚአብሔር ይባርክ ወይዛት ስሙ የምጌጥ የሳሚ ፈለሰት ሀበ ዘሉዓል የመካን ውስተ ቤተ መቅደስ ረባቢ ዘመሳክዊሁ ብርሃን አንቀጸ አድኅኖ ማርያም ጽላተ ኪዳን ኩሉ ይብልዋ ባይብሮ ዘዕብራይስጥ ለዛ እጸባጦስ እንተ በአማን ቅድስተ ቅዱሳን እምክላ ከርሳ ተቀደና አስራተ ወይን ወበውስቴታ ትሰራ ኩሉ ይብልዋ ባይብሩ ዘበእብራ ልሳን እጸባጦስ እንተ በአማን ቅድስተ
ቅዱሳን ተርሳ ቁርባን
አስራ
መዝገቡ ለቃል እጸጳጦስ እንተ በአማን አንቀጸ ብርሃን እጸጳጦስ እንተ በአማን ጽጌ ድንጐላት ሀረገ ወይን ዘእምነገደ ይሁዳ እንተ ሰረጸት ለሕይወት ኩሉ ይብልዋ ባሕሩ ዘበዕብራይስጥ ልሳን እጸጳጦስ እንተ በአማን ቅድስተ ቅዱሳን መቅድሐ ከርሣ ተቀዳ አስራባተ ወይን ወበውስቴታ ተሰራፈ በአልባሰ ወርቅ ወጽፍት ወውብርት እህትየ መርዓት አዳም አጥባትች ወይን መዓዛ እፍረትኪ እምኩሉ አፈው እትፌሳህ ወእታ ሰይብኪ ናፍቅር አጥባትኪ ወይን ርቱዕ አፍቅሮትኪ ኩለንታኪ ሰናይት እንተ እምኀቤየ አልብኪ ነውር ወኢምንተኒ ላዕሌኪ ጻኢ እምሊባኖስ እህትየ መርዓት በአልባሰ ወርቅ ወጽፍት ወውብርት እህትየ መርዓት አዳም አጥባትኪ ወይን መዓዛ እፍረትኪ እምኩሉ አፈው ይትፌሳህ ወእታሰይ ብኪ ናፍቅር አጥባትኪ ወይን ርቱዕ አፍቅሮትኪ ኩለንታኪ ሰናይት እንተ እምኀቤየ አልብኪ ነውር ወኢምንተኒ በላዕሌኪ ጻኢ እምሊባኖስ እህትየ መርዓት
ወትከ ነግሥት በየማንከ ባለብዛ ወርቅ ውፅብት ወውብርት ስሚ ወለትየ ወርእይ ወአጽምዒ እዝነኪ ወትቀውም ንግሥት በየማንከ በአልባሰ ወርቅ ውፅብት ወውብርት ስምዒ ወለትየ ወርእይ ወአጽምዒ እዝነኪ ወትቀውም ንግሥት በየማንከ በአልባሰ ወርቅ ውፅብት ወውብርት ስምዒ ወለትየ ወርእይ ወአጽምዒ እዝነኪ ወትቀውም ንግሥት በየማንከ በአልባሰ ወርቅ ውፅብት ወውብርት ስምዒ ወለትየ ወርእይ ወአጽምዒ እዝነኪ ወትቀውም ንግሥት በየማንከ በአልባሰ ወርቅ ውፅብት ወውብርት ስምዒ ወለትየ ወርእይ ወአጽምዒ እዝነኪ ሃሌሉያ ቆሙ
ገድለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ይምዓረና ኩሉ ጊዜ ይቅረባል አምላኽ ይቅረ ይበለልና ምስ ኩሎም ቅዱሳኑ ዝኣትዉ ኺዳንና ዘከረ አምላኽ ብምሕረቱ ይቅረ ይበለልና በረኸታ ዴና ቅድስት ድንግል ማርያም ክፈለና አውደ ዓመትና ባርኸልና ቀድሰልና ቅዱስ ቃልካ ንምስማዕ እዛን መንፈስና ክፈተልና ሰሚዕና ንምግባር ድማ በዓልኻ ደግፈልና ሰላም ካብ ዝሓልና ዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዋ ክበልና ጎይታ ንህፃናትና ዕብየን ወሽማግለታትና ሓይልን ፅንዓትን ክትበልና ድማ ንልምነካ ኣለና ስለ ኩሉ ተመስገና ብሰማያት ትነብር ኣቦና እናበልና ንፅዋዓካ ጋይ ቅድስ መንግስታት ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይለትን ገና ሎሚ ሃበና ንሕና ዝበደለና በደሎም ንዓደግናሉ በደልና ናበሳና ንሕደገልና ካብ ኩሉ ክፋልንና በረከታይተቱ ንግስትን ሓይልን ክብርን ለዘላለም ናትካ ይንዋ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ናይ ድንግል እግዚአብሔር ድንግል አደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካንስቲ ብርህቲ ብረኩስኩም ኦ ምልዕቲ ጸጋ እግዚአብሔር ምሳዩ ኦ ብርሲ ደስ ይበል ሓጢአትና ቃርገልና ናብ ፍቁር ወልድኪ ኢየሱስ ክርስቶስ ምንታና ምሕረት ንብለና አሜን። ወንጌለ መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ መንግስተ ሰማያት ግርባያ መመንን ተነሱን አውዶጀች ርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁፅሪ 39 ክሳብ 56 በትቕነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከኣኒ ኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኣደ ጎይታይ ናባይ ክትመፂእ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጎስ ተሰራሰረ እቲ ካብ እግዚኣብሔር ተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ። ማርያም ድማ በለት ነፍሰይ ንእግዚኣብሔር ተዕብዮ መንፈስካይ ካብ ኣምላኸይ ቤተ መድሓኒ ባህ ይብሎ ውርደት ባርያኡ ስለ ዝረኣየት ሓያል ዓብዪ ነገር ገይሩለ እዩ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር ሓይሊ ብቕልፂ ምገበረ ንኹርዓት ብሓሳብ ልቦም ዘረቦም ንሓያላት ካብ ዝፋውንቶም ኣውረዶን ተዋረዱ ከዓ ልዕሊ ኣበሎም
ጥምያት ብጽቡቕ ነገር አጽገቦም ንሃብታማት እውን ጥራይ ኢዶም ሰደዶም ከምቲ ነቦታትና ንኣብርሃም ንዘርኡን ዝነገሮም ክሳዕ ዘለኣለም ምሕረቱና ዘከረ ንእስራኤል ባርያኡ ተቐበሎ ማርያም 13 ወርሒ ዝኣክል ምስ ኣወርሐት ድሓር ከዓ ናብ ቤታ ተመልሰት ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቲያን ደቀ መዛሙርቱ ንኣምን ቃለ ቅዱስ ወንጌል ሃሌሉያ ሃሌሉያ ትርሲተ ወልድ መለኮት ወፍቅር መለኮት ወፍቅር አደረ ላዕሌሃ ይቤላ ርግብየ ወይቤላ ሰናይትየ ጸቃውዕ ይውፅ እምከናፍርያ ሃሌሉያ ትርሲተ
ሰናይት ይቤላ ቤላ ርግብ ወይ ቤላ ሰናይት ጸቃ ይውዝ እምከናፍርያ ጸቃው
ይውዝ እምከናፍሪሃ ይውዝ እምከናፍሪሃ
ይውዝም ከናፍርሃ ይውዝም ከናፍርሃ ይውዝም ከናፍርሃ ይውዝም ከናፍርሃ ጸጋው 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 ይውዝም ከናፍርሃ ይውዝም ከናፍርሃ ይውዝም ከናፍርሃ ይውዝም ከናፍርሃ ጸጋው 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 ይውዝም ከናፍርሃ ይውዝም ከናፍርሃ ይውዝም ከናፍርሃ ይውዝም ከናፍርሃ ትርሲተ ወልድ መለኮት ወፍቅር ሀደረ ላዕሌሃ ይቤላ ወይቤላ ጸጋው ይውዝም ከናፍርሃ በአልባ ሰወርቅ ውፅት ወሁብት እትየ ምራት አዳም አጥባትኪም ወይን መዓዛ እፍረትኪ እምኩሉ አጥባትኪም ወይን ርቱዕ አፍቅሮትኪ ኩለንታኪ ሰናይት እንተ እምኀቤየ
ومن تاني بلا عليكي መስቀሉ ሀብተ ረድኤቱ ወትረ ይርሃቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ
ሃረነ ክርስቶስ እግዚኦ መስዋዕት ዘሰርክ ዘነገረሙ እግዚእነ አምላክን መድኃኒነ ኢየሱስ ክርስቶስ ምድረት ትንሣኤ እሙታን ቅድመ ዕርገቱ ውስተ ሰማይ በረከተ ጸጋህ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ምስለ ነፍሳት አግብርቲከ አእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ አብዮርዳኖስ ተጠምቀ አመንፀይት መስቀል ተሰቅለ ኦጎይታ ያቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ካብ ሙታን ተፈልዩ ዘንሰ ምስጋና ናብ ሰማይ ዝዓረገ ኣብ የማነ አቡኡ ዝተቐመጠ ንሕያዋንን ንሙታትን ክፈርድ ከም ብሓድሽ ክመጽእ እዩ። ምስጋና ንውዕል ምስጋና ንመንፈስ ቅዱስ ይሁን ሎሞም ኩሉ ሰዓን ዘለዓለመ ዓለምን አሚን አሚን። ይኹነልና ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ካለና ኦ ንኽልጦ ሓያል ዝኾንካ ጐይታ ናይ ንጎ ምስጋና ንውፍየል ከለና በዓሉ ዝመረጥ ናይ ነፍሲ ፈጣርያ ዝኾንካ ኣምላኽ ቅምጣር ዓለም ካብ ኣብ ንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልጢ ቃሊኻ ንስኻ ብዘይቋርብ ምስጋናን ባዕሩ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃኑ ኣተስፋኻና ንዓኻ ምስጋናን ክብሪ ቅድስና ንቕርብ ኣለና ወጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑሎ ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ
ነፍስ ዝፈጠረ መዝገበ ጥበብ ረዳኢ መንፈስ ቅዱስ ብመሃብ ዘህብትም መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃን እትቕበል ኦ ወልደ ዋሕድ ንዓኻ ነመስግን ኣሎና ቀዳማይ በኩርና ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሩ ዘይብሉ ንጹህ ኣቦ ጻጸን ቁንቁንን ዘየበላሽዩ ወሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብርሃኻልና ካብ ማዕሙቕ ጸልማት ናብ ብርሃን ኣውጻእካ ካብ ሞት ኣድሒንካ ህይወት ኣብካና ካብ ባርነት ሓር ኣውጻእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ቐረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዝቐረብካና ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዕ ኸነመስግንን ብርሃን ሃበና ህዝቢ ንዓኻ ይውድስ ኣለዉ ሳልሳ ጊዜ ከአብና ነቅርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካሎ ኦ ኩነስሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኡ ማሕሰም ኣባላት ካባና ዘዳኻ ካብ ጥፋት ወደ ቢወ ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸጌመ ጎይ ዝኾንካና ንስኻኻ ነቶም ባሕሪ ጭነቑ ተድሕነቶም ምድረ በዳ ዘለኹ ኣብ ጸጋኻ ተሕዊ ነቶም ኣብ ጽኑ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መስፈታሕካና ንመሳኪን ንዝበኺን ዝናዘዞም ነቶም ጻመው ድማ ብመስቀል ዝብጀው ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጐይታ ነቢያትን ሃዋርያትን ብኡን ዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ህይወት ምእንቲ ኸነቐርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉና ኣሽትን ዓበይትን መማሓደሩን ንህዝቡን ንጓሰን መጓሲኦም በመራት ክሓሉ ኦ ጐይታናን ኣምላኽናን ብርኽ መንግሥትናትካ ይመቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ዘያልቅ ለዓለመ ዓለም ጸጋ ዘእግዚአብሔር ያሃሉ ምስለ ኩልክም ምስለ ለአምላክ ህሊና ልብክ አቡነ ዘበሰማያት ዘበሰማያት
እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻልና ዘይርከብ ብርሃንካ ጸገኻና ነቶም ባእኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰምዓ እዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣለና ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽእ ብሕማም ተታሕዙ መሕወይ ንጽማማት ዝኾንካዮም ንመዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓይ ዘይዓርብ ፀሓይ ዘይጠፈ መብራት ይኹሉ ሳዕብሉ ለቅዱሳኑ ዘብር ፀሓይ ብምድፍታው ንኹሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኹሉ ተገለጽካ ነፍሲ መለስካ ንስኻኻ ንኹሉ ድማ በብ ዘልያ ቀዲምካ ሓለኻን መላእክት ፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላኸ ዝህላዊ ዘይበርስን ዘይመርስ ዘይበርስን ዘይምርመርን እዩ ነዚ ዘበሰርካና ንስኻ ምስጉን ኢኻ ምስምካውን መሰንክሪ ኦ ጐይታ ምእንቲ ዘይ ንሕና ባረትካ ንውድሰካ ኣሎና ነዚ ቅዱስ ምስጋና ነሳልሳይ ጊዜ ናበኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረግካልና ኦ ጐይታ ነቶም ዝልምነኻ ስምዓዮም ኦ ጐይታ እዞም ንልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ጸላይና ደኣ ዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉሥ ስማዕ ንመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሹ ኣለብም ንጡፋኣት ምለስ ኣብ ቤት ማእሰርቲ ንዘሎ ናድሕን ኦ ጐይታና ንኣምላኽና ብሩኽ መንግሥቲ ናትካ እሞ ንኹልና ጸግዕ ኾነና ወለኩለነ ኩን ጸወነስ መለከ እግዚኦ አምላከነ መንግሥት ብሩክ ለእግዚአብሔር የሃሎ ምስለከ ለአምላክ መሰረተባትን ዓቀባ አልባብናን ዕልብናና ዘብራኻልና ጸልማት ሕልናና ርሒቃ ብናትካ ኣይመሮ ዝኸለልካና ንስኻኻ ነትንትፋት ወፌና የተሰምስ ቀሎ ድኻ ድሓንካዮ ብዘይጠፍቅ ሓደስካ ብትእዛዝካ ድማ ዝተታጠፈ ነትጠፈረለኻ ብመቶ ወድኻ እንተበጃኻዮ ኦ ጐይታ ምእንቲ ዝ ንሕና ባረትካ ነመስግነካ ንስብሓከ
ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃኣና ውድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዝኦ ጎይታ ንሕና ሃባሮትካ ንውድሰካ ኣለና ንውድሰከ كم معمق لبنا نصار ساقزي وداسيا نقرب الكالنا نفس تحوتها زري نيشنق من فايشالت زي بلنتهم تسرد زقبلهم زرود نتهم رغرغ حتى توحيتهم ساقي مدحني نتم يا زحل نقف عزم قال لهم عركم منان أركان زمسكر لهم ننصحن مدريهم بصدق نز صبح وسمعين ما بلت كدان زغتا ما زال نتامران كان امنتن قوي منفسن ابصقان حيلن كتكون تغلبت كريستيان كن مرازب او كويتا كعرفنا كل ساعه غنا ودسنا بو امثال منقص خابل باتنا نمثل لنا باغام بفقر ودخان ويتانا يسم بو مسغانان صنعاتن زلكان زل عالم زبتو لا كهنم كبلوا هات لولد فوسنا أمسنهم هات لمنفس قدوس لزهوت سنهم أريم منفس قدوس أمين يبلو ملائكة السماء يبشرنا قالوا سلسوا قالوا بأمان يلسمو بماريام ولادتي لمننا محر أملاك محرنا محليتنا صلاتنا عطانا كل دما تقبل لنا حجنا رجو مسوات دما نعخان خبري نعنا دما قص كان مرأي قبرلنا قدس እግዚአብሔር አምላክና خمتي شدان ابراهام من اسحاق يعقوب نذكرك حلوات اسرائيلاوያን ዝፈለጥካ እጅውን እግዚአብሔር አምላክና شدان አዲኻን شدان كلهم ቅዱሳን ምንታና ዘአተኸየልካ شدان ካዘኪርካ ምሕረትካ ውርደልና حلواتنا ፍለጥ كل خناتاتنا لوطلنا زاود عمت زي صبق ورا نسمعلو عين لبنا نازبر حلو قبرلنا كبدينا قدس رنجل مريم بركات رديئت كفلنا كم تنهوري الزمهر كاي ما بسمايات تنبر ربنا نبلنا نسوا أكل قدس من صفات صفات كم تابسما كم ما من ريحون نعلت جرانا رميها ناز ودلنا بدلهم كم تعرقنا لهم بدلنا نفسنا دقل تقول خواتنا نمبر عفتنا يتتونا من قسم حيل كبر زلال نتكلمو آمين ومسكي مرام نايكروس قبري ملاك سلام لك حلنا ميد القلبي بسقاقو القلبي أدي زيابي وتسراوي سلام لك صغي خواتي سورتي خير خرسون بروحي أوم لتزكى زيابير مساقي وسيد الاسبركي حاجاتنا وحاجنا نفكر ودخي يسوس كريستوس
ምድረከ ሃሌሉያ ንሃቤየ እንቲአየ ሰናይት ርግብየ ማዛፎሃ ከመ ኮል ወኩሉነ
ሰናይት ርግብ መዓዛ አፉሃ ከመ ኮል ወኩሉ ነገራ
ያሉ ማይከልክሙ ሰላም እግዚአብሔር አምላክ ምስኩልና ይኹን። ማህሌትና ማህሌት መላእክት ተቀበል አምላክ ይቀበለልና እንበል። አቡነ ዘበሰማያት አብ ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናብነት እንጌራና ሎሙ ሃበና ንሕና ዝጎደሉና በደሎም ከም ዝሓደግናሎም በዘለና ብሳና ሕደገልና ካብ ክፉ ኣድሕነና እምበራ ፈተና ይዘእትወና መንግስትን ሓይልን ክብርን ዘላለም ናትካ እዩ ኣሜን። ኣዴና ስንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኸ ድንግል ኢኸ ብስጋኹን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ በነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፈሰተ ደስ ይበልካ ኃጢአትና ንኻትገልና ነፍት ወደ ኢየሱስ ክርስቶስ እንታና ብሓት ለመለልና አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢአት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢአትካ ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓጽወልካ እያ። መርዓዊያ ኣብ ዝመጾ ግዜ ሕፂቱ ንመርዓዊያ ማዕጾኣ ትኸፍተሉ ትምግበውን ባዕዲ ግና ኣይተዋህባን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክብር ዶምን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ዶምን ክሳዕ ዘለኣለም ንስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካህንጻየ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውፅዋን ኣይክእሉን እዮም። መፍትሒ መንግሥተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ብሰማይ ተኣስረ ኸውን እዩ፣ ኣብ ምድሪ ዝፈታሕካዮ ድማ ብሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁ ንኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒኻ ሓልዎምን ተማሕፀኖምን ከምኡኻ ሓጢአተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁ ንኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ መረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢአቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ዝተፈታሕና ናፃ ዝወፃናን ግበረና። ንኹሉ ዝብኻውን ፍትሓዮም ሓጢአተኛን ዝኾንኩ ንዓይና ኣገልጋሊ ኢኻውን ፍትሓኒ። ኦ ጐይታ
ነብስ ባርያኻ አቡነ እንጠኒዮስ እዕርፍ ንብፁዕ ጳጳስና አባ መቃርዮስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅ ሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣነጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቕኑዕ ሃይማኖት ጸኒዖም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ አብርሃም ይስሐቅን ያዕቆብን አንብር ናናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምጓዝን አድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ አረማውያንን ካብ ምጽምባር አድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም ንርሕቕ ግበረና ኦ ጎይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና ስምናው ምስ ኩሎም ቅዱሳንን ሰማዕታትን ኣብ መንግሥተ ሰማያት ኣብ መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም አሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአብ ሰማያ ሰማያት ወሪድ እንደዛ መስዋዕት ዘዝለላን ዝቅድሰላን ዛዕለ እዚያ ክንደይ ተፈርያ ዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስኩልኩም ምን ትኸሉ بصمونان بفرحاتن قومون صليون نبها ቅድስ ክርስቲያን ስርጎት አረፋቲሃ ወስልት በእንቋጳዝ ቅዳሴ ወይስም መጻሕፍተ ቅዱሳተ ዳገሰስ ከይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድ እንዴት ክርስቲያን እስማማ ዘነ እግዚአብሔር ዋስተሃቀረ ቁመተ ቅድመ ንጉሥ ሰማያዊ ሥጋ ወመንፈስ ከመ ዝምሃሩነ ሐዋርያት ባብጥሊሶሙ አንቲ ሰበ ወርቅ ንጹሕ ተውስቴታ መናሁ ኅብስት ዘወረደ ሰማያት ወሀብየ ሕይወት ለኩሉ ዓለም ጎይታ ነዚ ቁርባን ንኣኻን ዘቐረበሉ ምንቶም ዘምፅን ዘክርን ከሎም ድማ ሰማያት ዘሎ ዓስማ ሃቦም ዝበለፀ ድማ በዛዕለት እያ ናባኻ ዘምፃልካ ባርያኻ ተቐበለሉ ቁርባን አቤል ጻድቕን መስዋዕት አቦና አብርሃም ካብታ መለትያ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡን ክህድን ናይ ባሮትካ እሞሆም ተቐበል ኣባይቶምን ካብ ኩሉ ሰናያት ካምላ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዝኡ ናይ ዘለዓለማይ ትሕደጎም ጎይታ ገጽካ ደለኹ ናትካ ገጽ ደለኹም ገጽካ ካባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእ ኹነና ይትግደፈና ኣምላኸይን መድሓኒን ከመሸለላ ይትበለና ኣውሎጊዮስ ጢርዮስ ኢየሱስ ክርስቶስ ወድያው እግዚአብሔር አጊዮስ ማንጦስ ፓልማመንጦን አላቲነን አሜን ክርስቶስ አምላኽና እዚ ሕብስት እዚ ንስሬት ሓጢኣት ህዝብኻ ምእንቲ ትኸውን ብሓቂ ብየማንካ ዕተብ ብኢድካ ወንባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስት እዚ ንስሬት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታም ብሽቱን ከም ዝገነዝኻ ከም ሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ሓጢአት ንምርካብ እዚ ቅዳሴ እዚ እዚ ዕብየት እዚ እዚ ምስጋና እዚ እዚ ዕብየት ዝቕብል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዝተቐበልካንን ኣብ ውሽጢ መርከብ የኤልያስ ኣብ እምባ ቀርሜሎስ ዳዊት ኣብ ዐውድና ኢየቡሳዊት ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢኣቱ ይኹን በጂ ሓጢኣቶ ይኹን በዚ ዓለም እዚ ምዝመፅን ሰና ዋጋ ፍደየሎምን ኩሉ ሰዓት ንዘለዓለም ዓለም አሜን ዝድወለኒ የበለይን ኣብ ልሞሻኻ የውዕለኒ ናብ ዝዓርፍሉ ማይ መርሃኒ ንሱ ንነፍሰይ የራ ምድስሙ ኢሉ ብመንደሊ ፀድዒ መርሃኒ
እድራን ምድስራን ጸናናኒ ብሩባር ባደን ወጽድዋን ተኸልኩ ንስኻ ምሳይ ኻመሩፉ አፍሬንየ ንስኻ ፕሪሚዲያ ጸላተይ ማዲት ሰራለይ ንርእሰይ ብዘይቲ ተለኽዮ ጽወይ መልዩ ጅርባሎ ብሓቂ ሳልን ምሕረትን ብኹሉን መይድ ሰዕባንየን ኣብ ቤት እግዚኣብሔርካ ንዘላለም ክነብር እየ ምስራና ንበል ምስራና ንመንፈስ ቅዱስ ሎሚን ኩሉ ሰዓት ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መልዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጻሃየ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን። ኦ ክርስቶስ አምላኽና ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታናን ኣምላኽና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለዓለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንገባእ ሎምን ኩሉ ሰዓት ንዘላለም ዓለም ኣቦታተይን ኣሕዋተይን ምእንታይን ምዝ ዝመዝዋት ዝንጸልዩ ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል። አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉዓት ንሕነና ናብ ፈተና ይተትወና መንግሥትን ሓይልን ክብርን ንዘላለም ናትካ ይኹን አሜን። ኦ እግዝእትየ ማርያም ሰላም ገብርኤል መልአክ ሰላምታ ሰላም ለካ ብህሊናኺ ድንግል ኢኺ ብሥጋኺ እውን ድንግል አደ እግዚአብሔር ጎይታ ሰራዊት ሰላም ለካ ኣሎ ስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ረለምለምልና አሜን። ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኸናትካ ሃለዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ኣብ ጎይታኻ ተድሕነኒ ስመር ንበል ሰለስተ ጊዜ ጎይታ ተድሕነኒ ስመር ጎይታ ተድሕነኒ ስመር ጎይታ ተድሕነኒ ስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ደው ንበል።
ተዋህዶ መንፈስ ቅዱስ በአማኑኤል ቅዱስ በአማኑኤል መንፈስ ቅዱስ ለእግዚአብሔር ኩልክም አሕዛብ ወይሴብሕዎ እስመ ጸና ምህረቶ ላዕሌነ ስብሐት ለወልድ ወመንፈስ ቅዱስ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊሩናን ረዲእናን ሓሊውናን ኣቕሪቡናን ተቐቢሉናን እዩ ተማዕቂቡናን ኣጽኒዕናን ክሳብ ዛ ሰዓት እዚያው ናብፅሕና እዩ ሕጂ እውን በዛ ቅድስቲ ዕለት እዚያን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ነዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትሕዛቡን ጎይታናን ኣምላኽናን መድኃኒናን ኢየሱስ ክርስቶስ
ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዝዕቕብካናን ዘጽናዕኻናን ክሳብ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና كما يمرنا إرزيابير ويسال علينا ويتوجف صلاة وسيلة من القدوسانه بنتيانا بسيسيني كلون جيزي يرسينا دلوانا كمانين ساي امسوذا في مستير بروج ويسري لنا هاتاوينا مفكر سبت لازن لمنا كالنا كم حرت كون دللنا نزا قدس على الزيان كل زمن هوتنا ناخاب مبرها بفصم سلام كن فصمها بنا كل قناعة كل مكران حبون قد زخنا كل قبر سيطان مخلوق فاسبات من العال زلعين وقويتا خبا يرحي كاب كل هزب خاونا رحي كاب زوريا زقدوس تابت ونرحي زطع من زحيشن كل نقر عزلنا ثمن عنكر بيتم كل حيل صلاح نركز سلطان ذهب كان نسخي خامو كاب كل خفا أدحنا بالهنا برافتنا يتتونا حد ودخا قويتانا نملخنا المدحينا أن يسكرسوس من تفغر سبيل بزقبرهم حداتين يقرتان مسخا معرم زخنا محوي منفس قدسن مسقانا كبرن صنعات مزلك الله من كل سعان زلالة معلم آمين لكل كم كل زحز እግዚአብሔር አቡን ጎይተና አምላኽና መድኃኒና ኢየሱስ ክርስቶስ ንልምና አለና ልዑል ሁሉ ዝኾነት ሓንቲ ቅድስት ቤተ ክርስቲያን ምንተማማን መስዋዕትን ቀዳሚያትን አሰራትና መዘከርታ ምስጋና ብዙሑን ውሕድን ሕቦን ጎድን ዘቅርቡ ከቡና ደለዚቦን ዘይብለም ድለታ መክሰሰም አይቀበለለም ንኹሉ ግብር በረኸ ስልጣን ዘለው እግዚአብሔር አምላኽና ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህና ኣብ ቃል
نعم حوي منفس قدس قال كاب سمايات ولد كان هيوت حبس نسخة من دحنة عالم نور زي بلو مسوات خم تخون ونا قديم كان غير كا حجخا كاب حياونت كاسنات نلمن محسننا لنا اوم افكر سب ابزنات كا منفساو تابزن ورنايو نابز حبس نابز صوازن قذكاري نز حبس باركو نز صوازن قدسون خلط يومنا انصحيوم نز حبس نص سكا خون لوطو ابز صواز سقد حوينم كبر دم كايخون خلاتنا نمدحان نفسنا سغانا منفسنا عرقن فوسن يخون وكرسوس أملاخنا نقص كلنا نسخاء خمل والمسكانا كبرن سجدتن ناخا نقرب على نار رمزخنا سمايا بخام سخام عرم حوي مزخنا نفس كل سلام كل سعن نزل عالم عالم آمين بمسالة سلسة معالسن سلسة ليتن زنبر كالو مقابر أبز برخص حلزا نبيرنا لنا عمو نداوي ونسكا خمس جنازو كم أداوي يسيفني كديموسن كبرن بو قسانة عرفتن كبرن كبابن ولدن منفس قدسن رغبا من من كل سعن نزل عالم عالم آمين سبالي صايو بالي زخوني خونا بلبو كمين بجلن جناتن سلنا يدر سجدو لا إرزيابير بفرعات ጸሎት ኦጎይታ ኢየሱስ ክርስቶስ ናይዚ አብሔር አብቃን መሆይት መድኃኒት ምዝኾነት መከራ መስቀልካ ካባናኔ ኃጢአት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾኑ አገልገልትኻ ሐዋርያት ፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቀበሉን ዝሓደኩም ሎም ኃጢአቶም ክሕደገሎም ይን ዝሓደኩኖም ግን ኃጢአቶም ኣይክሕደገሎምን ዝበልካዮም ሕጂውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰሩ ንጹሃን አገልገልትኻ ኣብዛ ዓለም እዚ ኃጢአት ከሰስሩን ኩሉ ማእሰርቲ ዓመፃን ክፈትሑን ከኣስሩን ኦጎይታ ንስኻ ስልጣን ክህነት ይብካ ኢኻ ሕጂ ከዓ መፍቀር ሰብካ ምሕረትካ ልምን እንደለና ኣለና ምእንቲ ዘማረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሉ ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ኃጢአትና ቁረፀልና ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍات ልቢ ብጉሩ ኮነ ብምዝራብ ወይ ከዓ ፍልጠት ምሳን ተበደልና ካናይ ሰብ ድኻን ትፈልጥ ኢኻ መቆለ ዋህ መቁር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝዃን ፍትሓዮም ኦጎይታ ኣዕርፍ ነፍሰ አቡነ እንጠንየስ ንዓና ድማ ፍራስን ካምላአና ቅዱስ ዋርካ ምጻማ ጽናዓና ኦለ ዋህ ጎይታና አምላኽናን መድኃኒትናን ኢየሱስ ክርስቶስ ንስኻ ኢኻ ምስጋናን ክብርና አኻ ነቀርባለና ሰማያዊ ዝኾነ ረብኻን ምሳኻ ማዕረም ሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም አለ ቅዱሳት እግዚአብሔር በምህረቱ ስምራት ክደብረና ምንዚ ሓድነት ስራውን ደሙን ለምን አሜን ወይታ ብንጽሕትን ህሉ ደበና ምንቲ ሃይማኖትና ንለምን አሜን ወይታ ሰማዕታ በህብረት መንፈስ ቅዱስ ህልወና ምንቲ ማሕበርና ንለምን ወይታ ከምሕረትካ ቅረበለልና እግዚአብሔር ኣብ ኩሉ መከረና ፍጹም ተሰደስን ጽናትን ክህበና ምንቲ ተሰደስቲ ነፍሳትና ንለምን እግዚአብሔር ምሶም ምንቲ ክቆፅረና ምንቲ ቅዱሳን ሰማዕታት ንለምን አሜን ወይታ ያረበለና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ክከፍለና ምንቲ ልኡኻት ሃዋርያት ንለምን አሜን ወይታ ያረበለና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምን አሜን ወይታ ያረበለና ብንጹህ ልቦና ናይ ሃይማኖት ቃል ብዘይ ዱሎት ረቃንዑ ንቤተ ክርስቲያን ኣገልገልታ ንሳቶም እያመሞ እግዚአብሔር ንነዊሕ ዘመን ክህቦም እግዚአብሔር ናይ ክህነት ስልጣን ካባቶም ክድሄር ሓጨት ትድሃትን ፍርሃትን ክሳብ መፈጸምታት ክህቦም ጻማኦም ድማ ክዶበል ምንቲ ቀሳውስትን ንለምን አሜን ወይታ ያረበለና
እግዚአብሔር ፍጹም ቅልጥፍና ትህቦም በንጽህና ትቀርቡን ጻማኡምን ፍሮምን ትዝክር ሜንቲ ዲያቆናት ንለምን አሜን። ጎይታ ይቅረበለልና እግዚአብሔርን ድልት እምነቱም ክፈጽሙ ትድሃት ትህቦም ሜንቲ ተረዳቲ ዲያቆናት አንበብትን መዘምራን ንለምን አሜን። ጎይታ ይቅረበለልና እግዚአብሔር ልማኖአን ትሰምዕ ዛዘዘ ጸጋ መንፈስ ቅዱስ ኣብ ልበን ትሕድርን ጻማእን ትወበል ሜንቲ መበለታትን ረዳይ ዘይብለንን ንለምን አሜን። ጎይታ ይቅረበለልና እግዚአብሔር አክሊል ድንግልና ትህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ትወበል ሜንቲ ደናግል ንለምን አሜን። ጎይታ ይቅረበለልና እግዚአብሔር ኣስቢት ጽርሶም ትህቦም ሜንቲ ዕዱሳት ሰባት ንለምን አሜን። ጎይታ ይቅረበለልና ንጽሕናት ኮይኖም ክህልው እግዚአብሔር ፍጹም ሃይማኖት ትህቦም ሜንቲ ህዝባውያንን ምእመናንን ንለምን አሜን። ጎይታ ይቅረበለልና እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረድፍሉ ጥምቀት ትህቦም ብማሕተም ቅዱስ ስላሴ ትሓትሞምን ሜንቲ ንኡሰት ክርስቲያን ንለምን አሜን። ጎይታ ይቅረበለልና እግዚአብሔር ኣመዋሉ ብዙሕ ሰላም ትህቦም ሜንቲ መፍቀሪ ኣምላክ ምራሕ ሓደና ንለምን አሜን። ጎይታ ፍራትን ጥበቡን ትህቦም ሜንቲ መኳንንትን ሰበስልጣንን ንለምን አሜን። ጎይታ ይቅረበለልና እግዚአብሔር ንነፍሲ ወከብ ዘጥዕሞን ዘሕሾን ድሌቱ ኣቀዲሙ ትሓስበሉን ትሓልየሉን ሜንቲ ኩሉ ዓለም ንለምን አሜን። ጎይታ ይቅረበለልና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ሜንቲ ክመልሶም ሜንቲ ብባሕርን ብየብስን ብኣየርን ዝነርዱ ሰባት ንለምን አሜን። ጎይታ ይቅረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ሜንቲ ጥሙያትን ጥሙዓትን ንለምን አሜን። ጎይታ ይቅረበለልና እግዚአብሔር ፈጺሙ ክረዳድኦም ሜንቲ ሕዙናትን ጉህያትን ንለምን አሜን። ጎይታ ይቅረበለልና እግዚአብሔር ካብ ማእሰርቶም ሜንቲ ክፈትሖም ሜንቲ እስራት ንለምን አሜን። ጎይታ ይቅረበለልና እግዚአብሔር ነናብ ሃገሮም ክመልሶም ሜንቲ ምሩካት ንለምን አሜን። ጎይታ ይቅረበለልና እግዚአብሔር ትዕግስትን ጩኑዕ ትምህርትን ትህቦም ፍጹም ዋጋ ጻማኦም ትከፍሎም ሜንቲ ዝተሰዱ ሰባት ንለምን አሜን። ጎይታ ይቅረበለልና እግዚአብሔር ብቅልጡፍ ክፍውሶም ምሕረትን ጸጋኡን ክልእከሎም ሜንቲ ሕሙማትን ድውያትን ንለምን አሜን። ጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ሜንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ይቅረበለልና እግዚአብሔር በደሎም ከይሓሰበን ካብ ቆጣቡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ሜንቲ ዝበደሉ ኣቦታትና ኣዴታትና ኣሕዋትናን ኣሃድናን ንለምን አሜን። ጎይታ ይቅረበለልና እግዚአብሔር ዝናም ኣብ ዘድልዮ ቦታ ክዝንም ሜንቲ ዝናም ንለምን አሜን። ጎይታ ይቅረበለልና እግዚአብሔር ንኣፍላድ ክሳብ ወሰኖምን ዓቕሞምን ክመልእ ሜንቲ ማያት ኣፍላድ ንለምን አሜን። ጎይታ ይቅረበለልና እግዚአብሔር ንምድሪ ዝዝራእን ዘጸድን ክህባ ሜንቲ ፍረ ምድርን ነዞም በረከቱን ልምን ዘሎና ዓይነት ልቦናና ኣብሪሁ ብመንፈስ ሰላምን ፍቅርን ክጸምደናን ዘለመናዮ ሜንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን። ጎይታ ይቅረበለልና ለቢውና ፀጉዑ ክንዓቢ ብስሙም ክንመካሕ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቅበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት ሰላም ለኩልክሙ
ወመንፈስ ቅዱስ እንዘ ሰለስቱ ዘይሰሪ ኃጢአተ ወይደመስስ ጌጋይ ዘውእቱ ዘእግዚአብሔር ቃል ዘተሰብአ ዛይረገ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ስላውከየ ሰማያዊ ወመንፈስከ ቅዱስ ማህየዊ እስመ መጻእከ ወአዳንከነ። እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዌ ቐጽሪ ኢያሪኮ ከም ዘፍረስካ ከምኡውን ባይብኻል ባርያኻ ቀጽሪ ሓጢአተይን ሓጢአት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢሎኦም ለተጸጋ ተሓጐሲ ባሂበል ክበላ ንስኺኻ በነጽ ብርኽቲ ኢኺ ክርስቶስ ወዲ ክለምንልና ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም። ስብሃት ወክብር ለስሉስ ቅዱስ ይደሉ አብ ወወልድ
ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። አበይ ቀሲስ ቅዱስ ጸሎት ካዘከረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ከዓ ብፅድቂ ይሓሉ ናይቲ በኽሪ ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ኣበይ ቀሲስ ብቅዱስ ጸሎት ካዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ድማ ብፅድቂ ይሓሉ ናይቲ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ በረኸት ቅዱስ ጳውሎስ ኣብ ልዕሊኻ ይሕደር ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድሪ ቅዱሳት ሰባቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ሁሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወጀን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ርሳእቲ ሓድሽ ምፅኣት ጎይታና ፍሉይ ይኹን መልእኽቲ ጳውሎስ ናብ ሰብ ዕብራውያን ፍቕዲ ምዕራፍ 9 ፍቕዲ 11 ክሳብ 21 ክርስቶስ ግና ናይቲ ድሮ መፂኡ ዘሎ ሰናይ ነገር ሊቀ ካህናት ኮይኑ መፀ ኣብቲ ብኢድ ሰብ ዘይተገበረ ካብዚ ፍጥረት እዚ ዘይኮነ ብሉፅን ፍፁምን ድንኳን ከዓ ኣተወ ደም ደቤላታትን ምርኹትን ዘይኮነስ ናይ ገዛ ርእሱ ደም ሒዙ ዘላለማዊ ድሕነት ረኺቡልና ሓደ ግዜ ንሓዋሩ ናብታ ቅድስቲ ቅዱሳን ኣተወ ደም ደቤላታትን ኣራሑን ሓመኹሽቲ ናይታ ዘሕረረት ኣርሕን ኣብቶም ዝረኸሱ ተነፂጉ ሰብነቶም ከንፅህ ዝቅድሶም ካብ ኮነ ደምንቲ ብዘላለማዊ መንፈስ ገይሩ ገዛ ርእሱ ብዘይ ኣበር ንእግዚአብሔር ዝዘረበ ክርስቶስ ገዳ ነቲ ህያው ኣምላኽ ምእንቲ ኸነገልግል ንሕሊናና ካብቲ ሞት ዘስዕብ ገብሪ ክንደይ ኣዝዩ ዘየንፅሖ በዚ ምኽንያት እዚ ክርስቶስ ናይዛ ሓዳስ ኪዳን እዚኣ
መንጎንያ ኮነ እቶም ጽዋዓት ነታ ዘተስፍዎም ናይ ዘለኣለም ርስቲ ምእንቲ ክወርሱ ካብቲ ኣብ ትሕቲ እታ ቀዳማይቲ ኪዳን ዘለዉ ዝገበርዎ ኃጢአት ምእንቲ ከድሕኖም በጃል ኮይኑ ሞተ። ለበዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድሊ እዩ። ምክንያቱ ለበዋን ድሕሪ ሞት እዩ ዘጸንዕ። እቲ ዝተላበወ ብህይወቱ ክሳዕ ዘሎ ግና ዘጠቕሞ የብሉን። ስለዚ እውን እቲ ቀዳመይቲ ኪዳን እኳ ክትስራዕ ከላ ብዘይ ደም ኣይተመቕረትን። ሙሴ ድማ ነቲ ትእዛዝ ብምልኡ ንኩሎም እቶም ህዝቢ ነገሮም። ደም ምራኹትን ደቤላታትን ምስ ማይ ወሲዱ ቀይሕ ጸጉሪ ኣብ ጨንገር ስመዛ ኣሲሩ ኣምላኽ ክትሕልዎ ዝኣዘዘኩም ብደም ዝተሰርዐ ኪዳን እዝዩ እናበለ ከዓ ነቲ መጽሓፍን ነቶም ህዝብን ነጸገሎም። ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቕሑን ደም ነጸገሉ። ናይ ኣብ በረኸት ናይ ወልፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ከዓ ኣብ ልዕሌን ኣብ ልዕሊ ኩልኩም እምነት ምድር ሐዋርያ ጳውሎስ ሰናየ መልእክት ፈዋሴ አክሊለ ሰአል ወጸልይ ለኪያነ ያድኅን ነፍሳትነ በብዛት ወምሕረቱ እንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ንጽሕት ወውክብት ሪት ወስምርት ክብርት ወልዕልት መልእክተ መንፈስ ቅዱስ ዘተፈነወ ጥማፈ ዮሐንስ ሐዋርያ ጸሎቱ ወበረከቱ ያሃሉ ምስለ ኩልነ ህዝበ ክርስቲያን ለዓለም ዓለም። ቀዳመይቲ መልእኽቲ ዮሐንስ ምዕራፍ 1 ካብ ጥቕሲ 1 ክሳብ 6 ብዛዕባ እቲ ካብ መጀመርታ ዝነበረ ንሕና ዝሰማዕናዮ ብዕንትና ዝረአናዮ ዝጠመትናዮ ብእዳውና ዝረምሰስናዮ ቃል ህይወት ንነግረኩም ኣለና። ህይወት ተገሊጸ ንሕና ከዓ ርኢናያ ኢና ንምስክር እውን ኣሎና። እታ ንዓና ዝተገልጸት ምስ ኣቦ ዝነበረት ዘለኣለማዊት ህይወት ድማ ንነግረኩም ኣለና። ምሳና ሕብረት ምእንቲ ክህልወኩም ኢልና ድማ ነቲ ዝረአናዮን ዝሰማዕናዮን ንዓኻትኩም ነግረኩም ኣለና። ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ። እዚ ንጽሕፈልኩም ዘለና ሓጎስና ሙሉእ ምእንቲ ክኸውን ኢልና ኢና። እታ ካብ ክርስቶስ ሰማዕናያ ንዓኻትኩም ንነግራ ዘሎና መልእኽቲ እዚኣ እያ። እግዚኣብሔር ብርሃን እዩ፣ ኣብኡ ከዓ ጸልማት ዝብልዎ ከቶ የልቦን። ምስኡ ሕብረት ኣሎና እናበልና ኣብ ጸልማት እንተነበርና ንሕሱ ሓቂ እውን ኣይንገብርን ኢና ዘሎና። ኦ ኣሃውየ ይታፍቅርዎ ለዓለም ወይ ዝሃሎ ውስተ ዓለም እስመ ዓለምኒ ሃላፊ ወፍትወትኒ ሃላፊ ውእቱ። ሕዋተየ ንዓለምን ኣብ ዓለምን ዘሎ ኩሉ ኣይተፍቅሩ ከመይ ዓለምን ፍትወታን ሓለፍቲ እዮም። እቲ ንፍቓድ እግዚኣብሔር ዝገብር ግና ንዘለዓለም ይነብር። ናዝዝ
ዘነ በሳይል በእንተ ቅዱስ ስምከ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶም ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ኩሎም ክርስቶሳውያን ግብረ ሃዋርያት ምዕራፍ 11 ካብ ቁጥሪ 1 ክሳብ 10 ሃዋርያት እቶም ኣብ ይሁዳ ዘለዉ ሃዋርያትን እቶም ኣብ ይሁዳ ዘለዉ ኣሕዋትን ኣሕዛብ ድማ ቃል ኣምላክ ከም ተቐበሉ ሰምዑ ጴጥሮስ ናብ ኢየሩሳሌም ምስ ደየበ ግና እቶም ካብ ግዝረት ዝኾኑ ናብ ዘይተገዝሩ ሰባት ኣቲኻ ምሳታቶም ከዓ በሊዕኻ ኢሎም ተባእስዎ ጴጥሮስ ድማ ተራቢሉ ክነግሮም ጀመረ ከምዚ ኢሉ ኣነ ኣብ ከተማ ኢዮጴ ክጽሊ ከለኹ ተመሰጥኩሞ ብርባዕተ መዓዝኑ ተታሕዘ ዓብዪ ክዳን ዝመስል ኣቕሓ ካብ ሰማይ ክወርድ ከሎ ብራእይ ረአኹ ናባይ እውን መፀ ናብኡ እናጠመትኩ እንተኣስተባሃልኩ ከዓ 4 መሓውር ዘለዎም እንስሳ ምድርን ኣራዊትን ለመም ዝብልን ኣዕዋፍ ሰማይን ረአኹ ሽዑ ከዓ ጴጥሮስ ተንስእ ሓሪድካ ብላዕ ዝብለኒ ድምፂ ሰማዕኹ ኣነ ግና ጐይታይ ርኹስ ወይ ዘፈንፍን ከቶ ኣብ ኣፈይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩ ካልኣይ ግዜ ከዓ ነቲ ኣምላኽ ዘንጽሖ ንስኻይ ተርኩስቶ ዝብል ድምፂ ካብ ሰማይ መለሰለይ እዚ 3 ግዜ ኮነ ከም ብሓድሽ ድማ ናብ ሰማይ ተሳሕበ ናይ እግዚኣብሔር ቃል መልአ ዓበየ ተላዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወዋሕድ ዘአምላክ ቅዱስ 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 አንተ መንፈስ ቅዱስ ዘታምሩ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን እዚ ማዕጣዕን ዕጣን እዝን ተቐበል ኣብ ክንዱ ድማ ብዝህስሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳለነ ሰላም ለኩልክሙ ድሕነትን ልምለግ ቅድስ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነት ጸልዩ ምንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነ ጸልዩ ኣሜን ጎይታ ይቕረበለልና ኦ ጎይታ ነብሲ ኣቡነ እንጦንዮስ ኣዕርፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላዊ ከም ዘይብለና ባጊዕኻ ከይንኸውን መንጣሊ ተኽላውን ዲያብሎስ ከይበታትነና ካባና ዘተፈልዩ መናፍቃን ድማ ከይሳለቑልና ኣብ ክንዱ ርህሩህን ሓላዊ ኣብ መንበሩ ኣንብረልና በእንተ ቅዱስ ኣቡነ እንጦንዮስ ረመያር ፍርዚ ነፍሰ በሰላም ወይሲም ለነ ህየንቴሁ ኖላዊ ሄርን ዲበ መንበሩ ኣሜን ጎይታ ይቕረበለልና ኦ ጎይታ ንማሕበርና ዘክሮም ባርኮምን ቅድስን ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንኣና ንኣገልገልትኻ
بدحرينا نزمت تولدن صقهبنا كسع مودات عالمون موالها منتي محبرنا حلوة كلنا نصليو አሜን ወታ ይብረበለልና وقويت أملاخي تنسم وصلاة خايبتون قدسم برخون سم كاسطولو سبات كاب قدم قسكا يرحقو هزب خاقنا كل قزي فقاد كابس قبرو برغلفين علافاتن تلفيت علافاتن بروخات خونو بحادو دخا مسقانا سلطان مسلم سنفس قدسم بوزلك لمن كل سعان زلالم عالم آمين دحناتن الملالكي خبر زت ملاخي قدست كل قزي دنقل زخنك ولاديت أملاك عدا كريستوس دسي بالكي حاتياتنا خحاد قلنا صولتنا نابل علينا فقر ودخا عدقلنا حقي ناي كروز ناي صدق برهان زغنا كريستوس املاخنا زولد كلنا دسي بالكي ونتتنقل نفساتنا محرت قبرلنا حاتياتنا خحاد قلنا ناب قويتانا لمنلنا او دنقل مريم قدست نتتن ورايت املاك دسي بالكي حكم من تدق سبت لمني حاتياتنا خحاد قلنا ناب كريستوس ودخل لمنلنا بحق نقص زغنك ونتتنقل دسي بالكي وناي بحريناتم كحت زغنك دسي بالكي ونامان يلاملاخنا زولد كلنا دسي بالكي أبقى المقويتانا إيسو كريستوس ناي بحكمة عرقي زغنك محرت غيرو حاتياتنا من تقعد قلنا كذكرنا لمنك لنا زويتو قزي باركوت وزويتو قزي طانروي قزي سبتو لمدعنينا مبكر يساب كريستوس ጣኔት ማርያም እጣን ውእቱ እስመ ዘውስተ ከርሳ ዘይትያዝ እምኩሉ ዕጣን ዘወለደቶ መጻዋዕት ሙዝ ኢየሱስ ክርስቶስ ወንስግደቱ ወንቀርብ ትእዛዛቲሁ ከመ ይስረይ ለናዳዊነ ወምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ለጎና ለዳዊት ወጥብል ለሰሎሞን وقرن قبل صامويل اسمه ذيكبن ومراهوت لابونا بيتروس ودنقلنا ليوحنس وملكت لابونا باولوس اسمه برهانا لبيتك ፍራት ምስየቲ ማርያም እስመ ዘውስተ ከርሳ ዘይትመዓልም ኩሉ ዕጣን መጻ ወተሰገው እምኔሃ ለማርያም ድንግል ንጽሕት ሰምራ አብ ወአሰርገዋ ደብተራ ለማይደረ ፍቁር ገላሞስ የወክይነት ለአሮን ተውሂቦ ዕጣን ሆር ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ለቱ ወኪሩቤል ይሴብሕዎ ይጸሩ እንዘ ይብሉ
መድኃኒነ እስመ መጻእከ ወአድኃንከነ ተሳሃለን ቅዱስ ድንግል ማርያም ዘወልደ ጌታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ዮርዳኖስ ተጠምቀ ብዕንዕንፀይቲ መስቀል ዝተሰቕለ ጌታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ምውታት ተበሊዘንሰ ምስጋና ናብ ሰማያት ዝዓረገ ኣብ የማን ኣቦ ዘቐመጠ ሕያዋን ንሙታን ይፈርድ ሓድሽ ክመጽኡ ምስጋናና ምስጋና ንወልድ ምስጋና ንመንፈስ ቅዱስ ዝቕሎሙ ኩሉ ሰዓት ዘላለም ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ እግዚአብሔር ተሳሃለን ጸጋ ዘእግዚአብሔር ያሉ ምስለ ኩልክሙ ሰብሖ ለአምላክነ አጽንዑ ህልና ልብክሙ አቡነ ዘበሰማያት አቡነ ዘበሰማያት ኢታብአነ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ጎዝብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃን ከዓ ጸገኻና ነቶም ባኻ ንኣመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዮ ዘድልየና ፈሊጡ ብፍቓድ ይህበና ብዘይ ምጥርጣር ክንጽውዖ ኸለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂልዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጐይታ ንልምነካ ኣለና ኣስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸኒዕ ብእምነት ዘይቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣለና ንስብራት ምርኮስ ንዕውራት ብርሃን ንዓንካሳት እግሪ ንለምጻማት መንጽሒ ብሕማም ተታሕዙ መሕወይ ንጸማማቶ ዝኾንካ እዮም ንመዘልፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ኩሉ ሳዕብለሉ ቅዱሳኑ ዘብርህ ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻ ንኩሉ ድማ በብዘልየ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም
نمدر زفترك نسخاخا كابتن تطوبن أيمرون كاباب نابز عالم تلاخة زهلاوي زي برسن زي مرمرني زي رأمن فزيو نزل بسر كان نسخا مسكوني خاسم كون مسنكري أوجي تام أنت زين إحنا بارد كان ورد سكالونا أنا تقدس مسكانا نسال ساي جزينا باخا نقرب علينا زي لوطنا تكامنا كاب كنا بوخا ما صرت موت كن سعر قبر كنا كاب سب راحتو خونا نتم باخا زامن قن علينا ذهب كان سخاخا نقول حيل طلعب منفس كن رك ذهب كنا زي فتح نفتح دمام سب بوخا فقر قبر كنا اما خلنا كن كاد معرك كنا او غويتا نزوم ظلمن خاصم عيوم او غويتا زوم من المنكاون عين كسس أبغى خصص بالعلة طلعنا دا عوت هبنا كم تلال صلاح نحلو زي قارة صلوت هبنا أو ذا العالم ونقص مع نمبلتها صنانع نزختها ما تقبل بحاتيات نزل خصوم معرض كان صهن عياش وهلا بمنطفات ملس أبيت ما صرت نزلون عدحن أو قويتنا نملخنا بروح من قصنات كايمو نخلنا تقع خننا ولا كلنا سوانا اسم لك اكزيو املاكنا من قسبرو امين ام بشرانا قالوا بسلوس اكلوا بامان يلسموا بمريم ولاريتو محر املاخي محرنا يقربها الاملاخ يقرب لنا سلام تحضر سلام يعلنا ودامتنا يبارغلنا نقدسلنا بركة دينا قدسنا نقل مريم اغفلنا وقويتا مسقدمت كلهم أبوتاتنا قدسان ذات خيخيدنا ذكر كاب مرت كاتمتنا سلام كاب زحلنا صلتنا مسواتنا تقبلنا هاجرنا نزبنا نقرابتنا سلام كان رديت كان أور زحل في مكرا كليل كيناتنا وكتن كتر حقلنا نلمنا لنا لب كلهم مرحتي كتن كيف مونا بسلام نافقري ناب حدنت ناب دحنت ناب امنتكم روحنا وقويتا لبهم كتقنعنا لمنا لنا نعلم مثال ما يتكاين مرة زرق حلا زحمهم فوصلنا زدهم برسعلنا فحيلهم زلوا أكبلنا تجنيهم زلوا ولهم تأسروا فتحلنا تميم زلوا يتكاين بركة زرق حلهم إيد زنام بركة زنام تلن ما في زد الفرا بعقد بدأت كتزن من لمنا كلنا كم تنهواري أزمار كيوم زلوا ذاب سمعات نبر أبونا نولنا سوعك لنا سمكاي كدس من قصات وادكا خمتا سماي كمود ما فيريو نعيشة جرانا لهم حبنا نحنا نزودلنا بدلهم كالحرنا لقلنا ساسنا كفوان حالنا بأفتنا جتبنا مسلسل حيل كبر زلال نتكلم آمين وعدنا سيدنا مريم ناقل تسجيل بلا سلام لك اللهم نحنا غديك اللي سجاوات نقليخي عديك دابير سلام لك اللهم نصيحة نسرقي فرقا سخون بربي وبدت سكاك دابير سامي وفسي جسي بركي حاجاتنا حاجنا نفتور وتحي يسوس كريستوس حريتنا مننا آمين غازة ملاخي ودنقل مريم دسي بالكيس دسي بالكيس دسي بالكيس صليلنا لمنلنا يسوع كريستوس سبحات وكبر لسلوس قدوس يدلو لا ولهم فس قدوس سلام
ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኸ ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ድማ ክሰምዑ ደለዩ ግናኸ ኣይሰምዑን ናታትኩም ግና ዝርእያ ዘለዋ ዕንትኹምን ዝሰምዓ ዘለዋ እዛንኩምን ብፅኣትየን ዝበልካዮምን ኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጎይታ ካባኻ ንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘክሩና ንዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙውን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘላለም ዓለም ኣሜን። ቀደሰ ማህደሮ ልዑል እግዚአብሔር በሰማይ ላይ የተታወድ ወይ ረዳ እግዚአብሔር ፍጽመ ቀደሰ ማህደሮ ልዑል እግዚአብሔር በሰማይ ላይ የተታወድ ወይ ረዳ እግዚአብሔር ፍጽመ ቀደሰ ማህደሮ እግዚአብሔር ውስተ ማእከላ ይትታወክ ወይረዳ እግዚአብሔር ፍጽመ ቀደሰ ማህደሮ ልዑል እግዚአብሔር በሰማይ ላይ ይትታወድ ወይረዳ እግዚአብሔር ፍጽመ ቀደሰ ማህደሮ እግዚአብሔር ውስተ ማእከላ ይትታወክ ወይረዳ እግዚአብሔር ፍጽመ ቀደሰ ማህደሮ እግዚአብሔር ውስተ ማእከላ ይትታወክ ወይረዳ እግዚአብሔር ፍጽመ ልዑል እግዚአብሔር ኣምላኽ ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅድስቲ ቤተ ክርስቲያን ምእታውና ኩሉ ሰዕ በብሰዓቱን በብግዚኡን ዘገልግልዎም በብሰዓት ዘመስግኖን ብምራብ ብምቅጥቃጥን ዘገልግልዎም በብሰዓት በብግዚኡን ዘመስግንዎ መላእኽቲ ሕብረት ዘለዎ ይግበረልና ኣሎምን ኩሉ ሰዕን ንዘላለም ዓለም አሜን። እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሐዋርያትኻን ክሳዕ ወሰን ዓለም ሰደድካዮም ንስኻ ኢኻ
ናይ መንግሥትኻ ወንጌል ክምሁሩን ክሰብኩን ኣብ ውጭ ህዝብኻ ዘሎ ኩሉ ደውየን ኩሉ ሕማምን ካዕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሁሩን ዝላኽከዮም ንስኻ ኢኻ ሕጂ ኸ ጐይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናና ሒልናናን ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1:30-60 ሰናይ ፍረ ኣብ ህይወትና ክፈሪ ባርኸና ናይ ህዝብኻ በሳ ከተሓድግ ንመንግሥተ ሰማያት እውን ሰላላ ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልዲ ዋሕድ ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መጽእ ዝኾነ መንፈስ ቅዱስ በራክተት እውን ብሩኽ እዩ መንፈስ ቅዱስ አመስግንዎ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃል ወልድ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ በእግዚአብሔር ዘረዳን ወየብቦ ለአምላከ ያዕቆብ ንስብሖ መዝሙረ ወሀቦ ከበሮ መዝሙረ አዋዝ ዘምስለ መሰንቆ ኩሉ ግዜ መሓረና ኩሉ ግዜ ድማ ቅረበለልና ከም ቃልካ እምብረና ጾምና ብሰላም ኣፈጺምካ ኣብዛ በዓል ብክብሪ በዓል ስለ ዘብፅሕኸና ነመስግነካ እዚ በዓል እዚ ድማ እግዚኣብሔር ኣምላኽና ከምቲ ንሓዋርያት ሕቶኦም በዚ ዕለት እዚ ዝመለስካሎም ሓሳብ ልቦም ዘስመርካሎም እዚ ዕለት እዚ ድማ ሕቶና ዝምለሰሉ ሓሳብ ልብና ዝሰምረሉ ዝደለናዮ ዝማልኣሉ ግበረልና ከምቲ ምስ ቀዳሞት ኣቦታት ኪዳን ኣቲኻ ካብ ባርነት ንእስራኤላውያን ሓረ ዘውፅኸዮም ሕጂ እውን ምስ ኣዴኻ ምስ ኩሎም ቅዱሳን ዝኣተኻዮ ኪዳንካ ኪዳን ምሕረት ዘኪርካ መሓረና بسمايات تنبر عبونا سكايك منقص خاتم فاتك فاتك بسماء كم المعنى
ማለት እንጀራና በማሃበና ናን ዝበደሉና በደሎም ከምዝሓደግናሎ መደብና በሳና ተገል ከሁሉ ባድሃን በፈተናይተን መንግስትን ኃይል ክብር ለዘላለሙ አሜን። ኦ አዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ በሊና ድንግል ስጋሁ ድንግል አደ እግዚአብሔር ቤታ ሰራዊት ሰላም ለክሎ ስኺኻ ዘስብርኽ ረኻስንኩም ብርኽዩ ኦ ልተጸጋ እግዚአብሔር ምሳኺዩ ኦ ፍስቲ ደስ ይበልኪ ኃጢአትና ሓድገልና ናብ ፍቱር ወድኺ ኢየሱስ ክርስቶስ ምንታና ምሕረት ለምለና አሜን። ንሆ ወንጌል መንግሥተ ሰማያት መንግሥተ ወጽድቆ ዝኣወፈየና ኣወፈይኮከ እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኽብሪ መንግሥቱ ክብሪ ምስጋና ንግባእ ለመን ኩሉ ሰዓት ንዘለዓለመ ዓለም አሜን። ወንጌል ዮሐንስ ምዕራፍ 6 ካብ ፍቕዲ 47 ክሳብ 56 እቲ በኣይ ዝኣምን ናይ ዘለዓለም ህይወት ከም ዘላቶ ብሓቂ ብሓቂ ብለኩም ኣለኹ። እንጌራ ህይወት ኣነ እየ። ኣቦታትኩም ኣብ በረኻ ማና በልዑ እሞ ሞቱ። ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ እዚ እዩ። እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸዓ ስጋ እዩ። ስለዚ ኣይሁድ እዝስ ስግኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ንሕድሕዶም ተኻትዑ። ኢየሱስ በሎም ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹምሲ ህይወት ከም ዘይብልኩም ብሓቂ ብሓቂ ብለኩም ኣለኹ። ስጋይ ዝበልዕ ደመይ እውን ዝሰቲ ናይ ዘለዓለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዕ ሓቂ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ። ብወዲ ዝኣምን ናይ ዘለዓለም ህይወት ኣላቶ። ቀዳሚሁ ቃለ እግዚአብሔር ተንሥአ ሥጋወኒ እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና እንምካሕ ኣይኮንናን። ኦ ነዛ ባህርና ዝፈተኻያ ኦ መፍቀሪ ሰብ ደጊምና ካብ ርህራይኻ ንልምን ንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ንዓናና ኣገልገልትኻን ንኹሉ ህዝብኻን ንመፈራረዲ ኸይኮነና ንምድሓንና ንመደምሰስ በደልናን ብንዝህላልነት ዝሰራሕናዮ መስተስረይ ዝተዳለወ ይኹን። ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘላለመ ዓለም። ሰላም
ሕጅኻ ኩሉ ነዝሓዝካ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን ንደለልና ኣለና። ኦ ጐይታ ካብ ወሰን ክሳብ ወሰን ዓለም ዘላ ናይ ዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አዚ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ምስለ መንፈስከ እግዚአብሔር አብ ጐይታናን መድኃኒናን ኢየሱስ ክርስቶስ ምስ ጳጳስናን በማቀደስ ስልምና ኣለና ንስሜተ ክህነት ካብኡ ክሳዕ ተኣመኖ ክሳዕ ዝፍፅም ንብዙ ዓመታት ናይ ሰላም መዋዕለ ሓልዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንዜው ኖላዊር ዲበ መንበሩ ዛድር አባየ ኤርትራ ወዲበ ርሳድር አበዊነ ብፁዕ ጳጳስነ አባ ማቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ሰላም ለኩልክሙ መንፈስ ሕጅኻ ኩሉ ንዝሓዘ እግዚአብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልሙን ኣለና። ኦ መፍቀር ሰብ ካብ ርህራይኻ ንልምን ንደልን ኣለና። ኦ ጐይታ ንማሕበርና ዘክሮሞ ባርኮም ልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴ ብዘይ መቆራፀን ብዘይ ምክልኻልን ቅድስንእትን ፍቓድካ ክገብሩ እናትካ ክኾኑን
ጸጋኻ አቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ካባና ንድሓር ንዝመጽእ ንዘለዓለም ሰናይ መዋዕል ሃብተ እግዚኦ አምላክ ወይዝር ውፀርከ ወየጉየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስምከ ወጎይታ አምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡንስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን። ኩልነ በጥበበ እግዚአብሔር ጸሎተ ሃይማኖት ናመን ባዶ አምላክ ገባር ኩሎ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ቃሉ ውስተ ህላዌሁ አመክንዮ ኩሉ ፍጥረት ዝፈጠረ ብሓደ አምላኽ ንኣምን ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዊኡ ምኽንያት ስለ ዘይብሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነ ሰለስተ እውን ኣይኮነ ኣይውሰኾን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ ኣቦኡን ጐይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ዳሕረዋይ ዘመን ሰብ ክኸውን ዝፈቐደ ዘይዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶታይ ብዳሕረ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሊጡ እንሰ ናብ ዝለኣኾ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራክሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነብሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ መውላድ እውን ርክሰት ዘይብሉ ከም ዝኾነ ንምህር ንኣዳምን ንሄዋንን ህዝቢ ክበዝሕ ኢሉ ፈጢርዎም እዩ እምበኣር ኣብዛ ስጋና ብስጋና ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየ ከምኡውን ጻድቃንን ሓጥኣንን ዝትንስእዎ ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ እናኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉና ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣቦ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዑ ብተስፋ ዝጽበዩ ካብ ይሁዳ ኻስሩ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህሌትን ይኹን ሎምን ኩሉ ሰዓን ንዘለዓለማን ዘስልጣኖ ዲበ መትከፍቶ ሎቱ ስብሐት ወአኮተ
ወባርኮት ውዳሴ ወማህሌት የዝየኔ ወዘፈኒ ወለዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ንሰራዊትን ዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካል ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽሄ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ እዚ ናይ ድሃንጫ ዘተሳጨረ ወይ ዝሰሓቕን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተክርስትያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዝቖጥዖን ኣብ ልዕሊኡ ከም ዘሽካዕለለን የረዳ ኣብ ክንዲ በረኸት መርገም ኣብ ክንዲ ሕድያት ሓጢኣት እውን ካብ እግዚኣብሔር ጀሃነመ እሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ውሃብ ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልገልትኻ ክጥንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ዘላለም ዘላኮ ለሰብ እንበለሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእካ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ነሰብ ፍቕርን ሰላምን ይኹን እናበሉ ዝባኣ ዝመስጉንኻ እግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኹላትና ስምረትካ ምላ ካብ ኩሉ ርኽሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ከይውን አንጽሃና ንኹልና እውን ብመንፈሳዊ ምስዓም ነንሕድሕድና ክንስዓም ድልዋት ግበረና ልዩ በእንተ ሰላም ፍጽምት ወፍዱር ጣዕምው በበይናቲክሙ በአምሃ ቅድሳት ክርስቶስ አምላክ
ወሴነ ድልዋነ ገመነታ ቅድሳት ይቅረበሉልና ይቅረቀረና ተባልኩም ምስ ጎረባብትኩም ሰላምታ ተለዋወጡ። ወነትመጦ እንበለ ኮነኔ እምሃብትከ ቅድስት እንተ ይእቲ እንበለ ሞት ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብዘለካ ለምን ኩሉ ሰዓን ንዘለዓለም ዓለም አሜን። ጎይታናን መድኃኒናን ኢየሱስ ክርስቶስ ካብ ሞታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ሃዋርያት ዝነገሮም እዚ እዩ። ፍቁርን ምሕረቱን ምስ ርእሰ ምስ ነብሲ ባሪኡ አቡነ እንጠኒዮስ ምስ ጳጳስና አቡነ መቃሪዎስ ምስ ኩልና ህዝበ ክርስቲያን ይኹን። ሳገርና ኤርትራ ንዘለዓለም ዓለም አሜን። በሰማይ ያሉ ልብዱ ያሉ በሰማይ ልብነ በእንተ ስምከ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ዝተባሰን ተሎ የራይ በለሉ ወአምላክና አምሕረትካ እምበርከም በደልና ይሁን ዝተጠራጠረን ተሎ የመን ወአምላክና አምሕረትካ እምበርከም በደልና ይሁን ናይ ነውሪ ሓሳብ ዘለዎ ኣይቕረብ ወአምላክና አምሕረትካ እምበርከም በደልና ይሁን ኣብ ሓጢኣት ዝወደቐ እንተሎ ክርሳዕ ዘይድባእ እዩ እሞ ውጥረቱ ኣይረስእ ወአምላክና አምሕረትካ እምበርከም በደልና ይሁን ሕሊና ዘለዎ ሰብ ኣይቕረብ ወአምላክና አምሕረትካ እምበርከም በደልና ይሁን ዘተመራሰህን ንጹህ ዘይኮነ እንተሎ ይወገድ ወአምላክና አምሕረትካ እምበርከም በደልና ይሁን ኣብ ትእዛዝ ኢየሱስ ዝተፈልየ እንተሎ ይወገድ ወአምላክና አምሕረትካ እምበርከም በደልና ይሁን ነቢያት ዘቃልል እንተሎ ካብ መዓዝ ወልባህን ርእሱ የርሕቕ ነፍሱ እውን የድህን መስቀል ኣይድፋእ ካብ መዓዝ እግዚአብሔር ይህደም ምስ ወዱን ቤተ ክርስቲያን ምስ ሕልውን ቅዱሳን መላእኽቱን ዘርእየና ብርሃን ኣብ ሰማይ ኣሎ። ነፍስኹም ትመልከቱ፣ ሰብነትኩም አንጽሁ፣ በደል ብጸትኩም ኣይትዘክሩ። ሓደ እኳ ምስ ብጻዩ ዘተቐየመ ከይህሉ ኣስተውዕሉ። እግዚአብሔር ይርእዩ፣ ልቦናኹም ኣልዕሉ። ናብ መድኃኒት ሕይወት ንቕረብ። ንኣና ዘተዋህበ ጸጋ ከዓ ብጥበብ እግዚአብሔር ንቀበል። እግዚአብሔር ምስለ ኩልክሙ መንፈስከ አይኮትዎ ለአምላክነ አሌሎ አልባብክሙ ሀበ
ቅዱሳን በሰማይ ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር ቅዱስ ቅዱስ እግዚአብሔር አምላክ አማልክት ዛሎ ወይሄሉ ወትረ በሰማይ ኣብ ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ነብሰ ኣቡነ እንጠንዮስ ምስለ ጳጳስነ መቃሪዎስ ምስለ ከኩልነ ህዝበ ክርስቲያን ይኹን ለዓለም ዓለም ኣሜን። ናኮተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትና ዘየማስን መዝገብ አብሆ ለዋህድ ወልድከ መድኃኒነ ዘዚአኑ ዘዚአከ ፈቃድ እስመ ፈቀድከ ከመ ንድኃን ብከ ኦ ቅዱስ አምላኽ ነመስግነካ ኣለና። ንነብስና ፍጹም እትገብር ወሃቢ ህይወትና ዘይጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጐይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፍኦም ንዝህወኹ መህዲኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሃይል ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጐይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቡ ንዓኻ የመስግኑ ኣለዉ። ጀያ አከ እግዚኦ ወንሴብሐከ ብፁዕ ወቅዱስ አባ እንጦንዮስ ፓትርያርክ ረመያይርፍድ ነፍሶ በሰላም ወይሲምለነ የንዜሁ ኖላዊር ዲበ መንበሩ ወብፁዕ ጳጳስነ አባ ማቃርዮስ እንዘያድወቶድከ በጸሎቶሙ ወበስእለቶሙ እስጢፋኖስ
ጳውሎስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያን ምድራውያን እንባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ሥላሴ ይኸውን ክሳዕ መወዳእሳ ስንፋስ ፈጽመልና ኦጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘውትር ሓጐስን ተድላን ግበረልና ሰላም ካጽንዐልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓብ ኣብ ቅዱስ ቤተ ክርስቲያንካ ንዝእከሙ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሲ ወከፍ ብብንሶም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍለን ብዕጣን ብቁርባን ብወይኒ ብሜረን ብመብራትን መጋረጃ ብመጻሕፍት ምንባባት ብኣቕሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጐስ ብጽኑ ማእሰት ተኣስሩን ኣብ ስደትና ምርኮን ዘለውን ብመሪ መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ንዘለዓለም ሓልዎምን ኣዕብዮምን ማሮሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወድኩሎሙ ህዝበ ክርስቲያን ጎይታ ወንኣኻ ነመስግን ኣለና ንኣኻ ነመስግንና ኣኻ ንባርኽን ኩሉ ሰዓውን ልምነካ ኦ ጎይታ ኣብ በልዑላን መዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠመታ ንስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጐስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምንቲ ድሕነትና ዝተሰቕለ ድማ ብፍቓድካ እዩ ለትነብሩ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ሰጽባህ ነጽሩ ናብ ማህፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐቲከ ኣዳውን መከራ መስቀል ዘርግሐ ብኡ ንዝኣምኑ ሕሙማት ምንቲ ኸድሕን መከራ መስቀል ተቐበለ ተዘከረ እግዚኦ በውስተ መንግሥትከ ተዘከረ
ሳሎከ ዲበ ዕፀ መስቀል ብፍቓዱ ንሕማም ዝተዋህበ ንሕሙማት ከድሕን ሰንከልከል ንዝበሉ ኸጽንዕዩ ንዝተገድፉ ክረክብ ንምዉታት ከተንስእ ንሞት ከስዕር ንማእሰር ሰይጣን ክበትኽ መከራ መስቀል ዝተቐበለ ብፍቓድ ኣቦ ክፍጽም ንስዮል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ከዕቢ ትንሣኤ እውን ከግህድ እዩ በታ ንዑ ዝሓዘላ በታ ለይቲ እያ በደዊሁ ቅዱሳት ወብፁዓት እለንበላ ነውር ዝንቱ ኣመስገነ ባረኸ ቆረሰው ንደቀ መዛሙርቱ እዚ ሕብስ እዚ ንሕድገት ሓጢኣት ምንተኻትኩም ዝቁረስ ሥጋ እዩ እንክብልዑ ኢሉ ሃቦም ነዚ ክትገብሩ ከለኹን መዘከርታ ይግበርዎ ከምኡ እውን ጽዋዕ ወይኒ ሓዊስካ ኣመስገንካ ቀድስካ እውን ሃብካዩ ጎይታ ሕጂ እውን ሞትካን ትንሣኤኻ እናዘከርና ንእመነካ ኣለና ንዜኑ ሞተከ ወትንሣኤከ ቅድስተ ናምልከተ ወዳግመ ምጽአተከ ንሴብሐከ ወንታመነ ንስብከ ወናስተበቅዓከ ቅድሚ ዓለም ዝነበርካ መድሓኒና ኣምላኽ ንዓኻ ንበይንኻ እናመስገናካ እዚ ሕብስቲ እዚ ንዝጽዋዕ ዝነቕርበልካ ኣለና ኣብ ቅድሜኻ ክንቀውም ንኣኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ነመስግነካ ኣሎና ኦ ጐይታ ናብዚ ሕብስቲ እዚ ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጐይታናን መድሓኒናን ኢየሱስ ክርስቶስ ሥጋን ደሙን ክገብሮ ንዘለዓለም አሜን።
بحدش ون زلعالم سلاسي زخونكا او غويتا أب إيسوس كريستوس نعخاز مسغانا نقرب الكالنا او كل فترة نفس زرع دلكا غويتا إذا أما هذا نعخا يقبا نقدس النخا مبلعين مستنا يكونن زغربنا أمو نمفرارد نسأل مسالق نطفات كيكونن ناقبرلنا انتايدا نسغانا فوسي نمنفسنا ونمسنعي يغنلنا او غويتانا أملاخنا من تعبي اسم كايلكا كابزي اسمرك حلنا كله خنرحق هايلها بنا او غويتا أب آريام أب زلا مقدسكا أوشت مقارجا بسم كان زتتحفنا نعنا كل مخرموت كابانا كرحق حبنا موت يسمع مو يدنقز كلايات ونسنتق صلاة ونرقز نايت فات منفس يرعاد كيسي ديابلوس يلقز زي مئمان يرحق علاوي مندب معاتي هدا كنآت يربح دفار يقصص فتوت ورق يطفو دخام يطفى حبالي صاحبل ناي حنز بهريات حاتيات زلو كله يبتن او غويتا نعين تلباتنا نعخا خريان مسغانا خودسان كززاخان عدل النسخا بينخا يخمو كذكراخا منفساو برهان هاب كله زغزالكا ناي እግዚአብሔር አብ ወዱን ቃሉን ነቶም ጸጋ ዝገለጽ ካሎም ፈጽመሎም አጽናዓሎም አምናይ መድሃን ጸጋ ነዘሉ ኻሐሉ بحيل لسان نزمسكنخا نزتمهرو هايمانوت أقنع كل جزء فقاد كان نزقبرو أدحن نمبلت ردا نزختامات تقبل بهايمانوت نزموتو عارف او غويتا نعنا ونمس كلهم قدسانكا كفلها بنا نساتم كم زسمروخا خنس مركا حيلها بنا كلو لبنا سبكو እግዚአብሔር አምላክነ ህብረተ መንፈስ ቅዱስ እና የከመይጸን ወደ መሃሎ ወየሉ ህዝብኻ በቅንዕና ብንጽህና ንሓሉ ኦ ጎይታ ካብ ስጋኻን ደምካን ንንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሳዕ ንዓኻ ኸነመስግንን ንወድኻን ፍቕርኻን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም ይበር በዘዚያከ መንፈስ ቅዱስ ወፈወሰነ በዝንቱ በርሱፎራ ከመ ብካነ ዘላኩሉ ዓለም ወለዓለመ ዓለም በሩከ ስሙ ለእግዚአብሔር ወብሩክ የመጽእ
እግዚአብሔር ወይትባረክ ስመ ሰማዕት መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ እግዚኦ ተሳሃለነ ሰላም ለኩልክሙ መንፈስ ኣብ ሰማይ ኩሉ ዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምነካ ኣለና። ኣብ ኪሩቤል እትነብርን ኣብ ልዑላን መላእኽቲ እትዓርፍን ኣምላኸይ እግዛኣልካ ኣለኹ። ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ። ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻኸ መሓርን ቅዱስን መን ኣሎ? ብጉርህ ልቢ ንዝግዝኡልካ ጥዑም መኣዛውን ንዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላክና ዘኩሎ እግዚአብሔር አምላክን አቡነ ዘበሰማያት ይትቀደስ ስምከ ትምጻእ ወይኩን ፈቃድከ በሰማይ ከማሁ በሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአብስ
ጎይታ ኩሉ ትሕዝ እግዚኣብሔር ኣምላኽና ንልምነካ ንማልደካን ኣለና ከምቲ ብጉርህ ልብን ዝግዝኡልካ ጥዑም መኣዛውን ዘቕርቡልካ ንሃዋርያት ስልጣን ዝሃብካዮ ምናትካ ስልጣን ካባና ኣይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዕ ንዘለዓለም ዓለም ኣሜን። ይቀወሙ ቅድሜሁ ወይኬልልዎ ለመድኃኔዓለም ሥጋሁ ወደሙ ቅድመ ገጹ ለመድኃኔዓለም በአሜነ ያሁ ለክርስቶስ ንገኒ ለተቃውሞ አትዞ ርሰክሞ እግዚአብሔር አምላኽና ምልሳሓን ዘለዉ ህዝብኻ ተመልከት ከመጠምዕት ህዋስካ ይቐረበለሎም ከም ብፅሕ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሳኦም ብሰላም ይቕረ ኢልካ ንነብሶም በጃኹኖም ናብ ቅድስ ቤተ ክርስቲያንካ ጸምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ምሕረትን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓት ንዘለዓለመ ዓለም ኣሜን። ስግዱ ለእግዚአብሔር በፍርሃት ከዚኦ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳኹ ግዚኣ ንቤተ ክርስቲያነይ ካህንጻየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ከውኒ ኣብ ምድሪ ፈትሕካዮ ድማ ኣብ ሰማይ ተፈትሐ ክኾን ይዝበልካ ንስኻ ኢኻ ሰቡእቱን ኣንስትን ባረትካ ኩሎም በብስማን ብቓል መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥእን በደለኛም ዝኾንኩ ኣይ ብቓል ባሪኻን ብፍልጠትን ብዘይፍልጠትን ተወደሎ ጎይታና ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሃልዎም እንተማሕፀንናምን ከምኡ ኸ ኃጢአተኛን በደለኛን ዝኾንኩ ንዓይኖቶ ተዋርያኻ ፍትሓን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻውን ተፈትሑ ይኹኑ ወመሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተርሕቕ ናይ ሰቡእትን ኣንስትን ባረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶም ንሕደገሎም ንስኻ ለዋም ምፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተ ይስረየለይ ንኩሎም ሰቡእትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖም ብንሓስበን ኩሉ ንዓኻ እንተበደልና ካሕደገልና ስረየልና ንሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ ምፍቀር ሰብ ኢኻ እሞ ኦ ጎይታ ተፈታሕና ናጻ ዝወፃና ንግበረና ንኩሉ ህዝብኻን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊኻን ፍትሓኒ ኦ ጎይታ ኣሪፍ ነብሲ ኣቡነ እንጦንያስ ኦ ጎይታ ንብፁዕ ጳጳስና ብመቃርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ንዘኽተማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ቦታትና ነዴታትና ኣሕዋትና ናሓትና ንዘክሮም
نفسهم وين مس أبراهام إسحاق يعقوب أنبر نحن أبون كاب كل بدلين مرجمن كاب خدتين كاب حسيقة من محلين مبجازنا دحنا بخدتين برخصتين بس كحتن لو التهاي ما نتمن مس أرماويان كم مس إنبارا دحنا وقويتات بابن حيلن لبن مسو علن أي مران هبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل عالم فسمنا كم نرح قبرنا وقويتا فقر كان دلت كان كل ساعة كم فسمها بنا سمناون مش كلهم كل ساعة سمايتاتنا مقص سمات أما صحافة هو صحافة لنا بقويتانا يذكر ساس مسؤول من فس قدسن مسجانا عن سلطان بوزل لك كلام كل ساعة نزل عالم عالم جزنا إزلنا بجز بزلوت كلام بزودل جزية بزحلفة سجا بزودق دم بزنتبه بعين محرتك نصرني كدسات لك مثل كلك مهرن ክርስቶስ Oh
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ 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 መሃረነ ክርስቶስ ዘንጽሐሎ ደሙ አትቱ ርእሰ ደሙ ኦ እግዚአብሔር አምላኽና ብንስሓን ዘለዉ ህዝብካ ተመልከት ከመ ዕጠን ዕብየት ለውሃትካ ይቕረ በደሎም ከም ብፅሕ ምሕረትካውን በደሎም ደምሰሎም ካብ ኩሉ ኪጋ ሰውሮምን ሓልዎምን ዝቐድም ኣበሳም ብሰላም ይቕረ ኢልካ ነብሶም በጃኹን ሎም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሶም ምሕረቱ ምስ መንፈስ ቅዱስን ምስጋናን ፅንዓት ብኡ ዘለካ ሎምን ኩሉ ዛዕን ዘለዓለም ዓለም ዮ ተሳለኒ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ
እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሜን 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 ከሳዕ ዳሕረይ ስንፋስ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍልላይን ምልውዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን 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 መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ አሜን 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 እመን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደምን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋህ ሰማያዊ ኣቦ ምስ ምሕወይ መንፈስ ቅዱስን ሎምን ኩሉ ሰዕ ንዘለዓለም ዓለም ኣሜን እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ ንሓደ ወድኻ ምንታይ መይትል እሞ በዚ ኩሉ ሓጢአተያ ንሕስየለይ እንሆ ኣብ ቀራንዮ ዝበሰሰተ ንሱም ወድኻ እንታይ ይጠርሕ ኣሎ ዝዛረብ ደም ናይ ባሪኻ ኃጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቅሪ ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩውን ሰይጣን ኣብ ውሽጢ ልብያት እዩ ብመንቱ ጉበጊኒ እዩ እሞ ጐይታ ንሱ ጽኑዕ ስለ ዝኾነ ምሕረት ካሃበኒ ብምኽንያት ኃጢአት ቀቲሉኒ እዩ ካብ ሕይወተይ ከፋፈሊ ንዓይኒ ምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድኽነኒ ጐይታ ንስኻ ንሙሰይን ኣምላኸይን መድሓኒይ ንዓይን ባርኻ ምስለ ነፍሰይን ስጋይን ክጸለይ ጐይታ ኢየሱስ ክርስቶስ ብኃጢአት ኣብ ተተጠ ሰብነተይ ክትሓድር ግባኒ ኮንኩን ኣነ ቈጢዕካየ ኣብ ቅድሚኻ ክፉ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርከ ስጋይን ነፍሰይን ትእዛዝካ ብምፍራስ ኣርሲኸ እየ ገለ ሰናይ ግብሪ የብለይ እንተኾነ ንኣይ ምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ኸቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጻሕኒ ልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስተቐበልኩ መውቀስን መፍረድና ይኹነኒ መሓረኒ ድዓ ይቕረ በለለይ ኦ ህይወት ዓለም ብውስሬት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ናይ ቅድስት እግዝእትነ ማርያም ልማኖን ናይ ዮሐንስ መጥምቅ ልማኖን ጸሎት ኩሎም ቅዱሳን መላእክትን ኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘቅዱስ ሳዊሮስ ምዕራፍ 85 ቁጽሪ 15 ገባር ተአምራት ቅዱስ ጎርጎርዮስ ከም ዝበሎ እትፈላጥ ቅዱስ ቄርሎስ ከዓ ምስኡ ሓደ ኮይኑ ከም ዘጽንዖ ከምዚ ደፊሩን ስጋ መድሓኒና ኢየሱስ ክርስቶስ ዘይሓመምን ዘይመውትን እዩ ዝብል መን እዩ? ከም ብሓድሽ ዓቢ ጎርጎርዮስ ነቶም ዘይብቑዓት ክሕደቶም ክሕፍር ከም ዝበለ ሰይጣን ኣብ ገዳም ቆሮንቶስ ክፍትኖ ከሎ ተዓገሰ። ነቲ ፈታኒኡ ደሊዎ ኣይኮነን፣ እንታይ ደኣ ነቲ ፈታና ሓይሉ ከጥፍእ ስለ ዝደለየ እዩ። ዳግም ከም ዝበለ ንጸላኢ ብሓይሊ መለኮቱ ኣይተዋግኦን፣ እንታይ ደኣ ዳግም ናብዚ ዓለም በዚ ስጋ ዝኃጢአት ከይኣቱ በቲ ሕማምን ሞትን ስጋ ሰዓሮ ከመይ ሞት ኣብ ልዕሊ ኩሉ ዝኣተወ ብኃጢአት እዩ። በዚ ስጋ እዚ ርክሰት ሓጢአት ተማሕወ ንመልኣኽ ሓጢአት ዝሰዓረውን በዚ ስጋ እዚ እዩ። ናይ እስክንድርያ ርእሰ ሊቃ ኤጲስቆጶሳት ቅዱስ ቄርሎስ ኣብቲ መበል 12 ውግዘት ከም ዝበለ
እግዚአብሔር ቃል በሥጋ መከራ ከም ዝተቀበለ በሥጋ ከም ዝሞተ ለተኻሞት ዝተንስአ በኹር ከም ዝኾነ ንሱ ህይወትን ወሃብ ህይወትን ከም ዝኾነ ዘይኣምን ውግዝ ይኹን። ናይዚ ዝተዛረቦ ትርጓሜ ትኻብ ኣርያም ዝመጸ ቃል ዘይሓምምን ዘይመውትን እሞ ካብ ኩሉ ሕማም ዝረሓቐ እዩ። ዘይጠፍእ ዘይምርመርን ዕብየት ኣለዎ። ህላዊ እግዚአብሔር ቃል ድማ ንኹሉ ህይወት ዝህብ እዩ። ንሱ ካብ ኩሉ ሕማምን ጥፍኣትን ዝረሓቐ እዩ። ከመይ እዚ ኩሉ ንመለኮት ናቱ ኣይኮነን። ንሱ ምስ ኣብ ሓደ እዩ። እዚ እውን ካብ ኣብ ዝመጸ ቃል ምስ ሥጋ ተዋሃደ፣ ንሥጋ ድማ ምስኡ ሓደ ዝገበሮ እዩ። ብኡ ብዙሕ መከራን ሞትን ምእንታና ክቕበል ንኹልና ካብ ሞትን ጥፍኣትን ምእንቲ ከድሕነና መከራ ተቐበለ። መለኮት ዝተዋሃደ ሥጋ ህይወት ሃበና ነቶም ዝደቀሱ በኹሪ ኾነ። ከመይ ካብ ሞት በኹሪ ኮይኑ ዝተንስአ ንሱ እዩ። ንሱ ካብቲ ናይ ባህሪ ኣምላኽ ኣቦ ዝወፀ ካብቲ ሞት ዝተቐበለ ቃል ዝተፈልየ ታራ ሰብ በይኑ ኣይኮነን። እንታይ ደኣ ንሱ ጐይታ ኽብሪ እዩ። ከምቲ ጽሑፍ ከዓ ብሥጋ መከራ ተቐበለ። ከንቶ ሓሶት ዝዛረቡ መናፍቓን ግና ነታ ገለ ኣበር ዘይብላ ቅድስቲ ሃይማኖት ብፍቓዶም ይጠዋውይዋ። ምእንታና ዝተሰቕለ በይኑ መለኮት ዝተፈልዮ ሰብ እዩ ድማ ይብሉ። እዚ ውጉዝ ክሕደቶም ምእንቲ ኸረድእ ብግቡእ ዝተገብረ ወርናፎስ ዝበሃሉ ኣብ ጽኑዕ ክሕደት ኮይኖም እግዚአብሔር ቃል ብህላዊ መለኮቱ መከራ ተቐበለ ይብሉ። እግዚአብሔር ቃል ግና ቀዘፎምን ኣጥፍኦምን። ዳግም ዮልያኖስ ከዓ ናይ ክርስቶስ መከራ ምቕባል ይኽሕድ። ከመይ ናይ ክርስቶስ ሥጋ ዘይሓምም እዩ ይብል። ካልኦት ሰዓብቲ ኸንቶ ሓሶት ድማ ሥላሴ ሰለስተ ህላዊኦም ስለ ዝበሉ ንሳቶም ሓሰውቲ እዮም። ኣውጣክውን ሥጋ ጐይታና ኢየሱስ ክርስቶስ ካባና ኣይኮነን ብዝብል ክሕደት ከሓደ። በረኸት ቅዱሳን ኣቦታትና ምስ ኩላህና ይኹን አሜን። ይወርድ መንፈስ ቅዱስ በላይ ለብስቱ ወወሃይኑ ሰበይ ብልካን ጸጋ መንፈስ ቅዱስ ፈኑ ማይከለ ቅዱስ ቤተ ክርስቲያን አባላተ ክርስቶስ በኃይለ መስቀሉ ሰላም ለክም ጻድቃን ወሰማዕት ላዕረፍክሙ በሃይማኖት መዋዕለ ማንትሙ በቤተክርስቲያን ቅድመ ፈጣሪ በኩሉ ሰዓት ሰላም ለክም ጻድቃነ ዛቲ ዕለት ኩልኩም እድባነ ሰብአ አስማቲክሙ ሰማይ ወምድር ማኅበረ ሥላሴ አንትሙ ሽኩነ በጸሎትክሙ በእንተ ማርያም ተማይጸነ ለክርስቶስ ሥጋው ወደሙ እግዚኦ ኩነኔ ከሃባል ሀገር ጽድቀ ከነል ወላገር አግር ጸራ ታይሪያ ህዝባ ሃይማኖት ለቅድስት እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ ሃሌሉያ ማርያም ምሕረት ወልደች
ሳይሎ ይክፍለነ ጸልዩ በእንዚአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስራሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር እለ ጸዋዕከ ወለ ቀደስከ ቅዱስ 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 ስሉስ ዘይትነገር ሀበኒ ከመ ሕይወት ዘንተ ሥጋ ወደም ዘንበለኩነኔ ሀበኒ ያዘምረከ ከማስተሪ ለስብሐቲከ ዘይገፍር ዘዚአከ ፈቃድ በተአምኖ ቅዳሴ ጋር ነብስ መንፈስ ይነኹንካ ወመንግሥትከ ይትቀደስ እግዚኦ ስምከ በላዕሌነ ትኩዝ ወስቡሕ ወለከ ስብሐት ለዓለመ ዓለም እስማኤል አንተ ትኩዝ ወስቡሕ ወለከ ስብሐት ለዓለመ ዓለም እስማኤል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ
እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ይነገር ከመ ዘንተ ሥጋ ወደም ለኩነኔ
ሃበኒ እግበር ፍርየ ያዘምረከ ከማስተሪ ተስፋኒ ወየውለከ ዘገብር ዘዚአከ ፈቃደ በተአምኖ ስመከ በላዕሌነ እስመ ኃያል አንተ ኮዘ ወስቡሕ ወለከ ስብሐት ለዓለመ ኃያል አንተ ኮዘ ስቡሕ ወለከ ስብሐት ለዓለመ ዓለም ኮዘ ወስቡሕ እስመ ኃያል ወለከ ስብሐት ለዓለመ ዓለም ኮተ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ
ولك سبحات العالم على سكوت اسمع يا أنت ولك سبحات العالم سكوت اسمع يا ولك سبحات العالم عليك سكوت ولك سبحات العالم كنت اسمع يا ولك سبحات العالم القوت وسبوه اسمع يا ولك سبحات العالم عليك القوت وسبوه اسمع يا ولك سبحات العالم عليك نفس منفس يكون كي ولك سبحات العالم قد وسبوه اسمع يا ولك سبحات قد وسبوه
ኢየሱስ ክርስቶስ ንምቅዳስ ሥጋ ማያል መንፈስ አንተ ወለከ ስብሐት ለዓለመ ዓለም ንምቅዳስ ሥጋ ነፍስን መንፈስን ይኹንኪ ወለከ ስብሐት ለዓለመ ዓለም ሰብሖ በጽንዓ ኃይሉ ሰብሖ በኪነቱ ሰብሖ በከመ ብዛበዩ ሰብሖ በቃለ ከርቤ ሰብሖ በመዝሙሩ መስሎ ሰብሖ በከበሮ ዘደሴ ሰብሖ በአውታሩ በእንዝራ ሰብሖ በጸናጽል በሰናይ ቃሉ ሰብሖ በጸናጽል በበርኤ ኩሉ ለዚህ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ናኩቶ ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንትማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕኒ ዘላለም ዓለምን ክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘላለም ዓለም አቡነ የደልወነ ከመንሳትፍ ምስጢረ ክብርተ ወቅድሰ አበይ ምስጋና እግዚአብሔር ይዛረብ ሥጋ ዝለበሰ ሁሉ ድማ ንቅዱስ ስሙ የመስግን ንዘላለም ዓለም ወመንጽእ ነፍስን ጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ክርእያ ዓይንታ ኣእምሮ ሃበና እዛናው እናትካ ናይ በይንኻ ቃል ክሰምዓ ሃበና ነብስና ካብ ጸጋኻ ካብ ጸገበስ መፍቀር ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየት ከነስተውዕል
ንጹሕ ልቢ ፍጠረልና አምላኽና እዛ ነብስና ስመራ ናትካ ስጋ ናትካ ደምን ዝተቀበልና ንዓና ንትሑታት ባሮትካ ዘይቅነን ንጹሕ ሕሊና ሃበና ጎይታ አብን ወልድን መንፈስ ቅዱስን ናትካ መንግስት ብሩኽን ምስጉንን እሞ ሎሙን ኩሉ ሰዓት ንዘለዓለም ዓለም ምስጋናን ክብርን ምሰንዓኻ ምሳኻ ይኹን ስብሐት አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ጎይታ ንዝተቀበልናዮ ስጋኻን ደምካን ከም ቃልካ ምሳኻ ዘንብር ግበረልና ናይ ዘለዓለም ህይወት ዝህባብታ ዳሕረይቲ መዓልቲ ትንሳኤ ምሳኻ ተተንስእ እሞ ናይ ዘለዓለም ህይወት ክንወርስ ክፍፍልና ክኸውን ድማ ክትድግፈና ንልምነካ ኣለና። እቶም ዘይበላዕና ዘይሰተና ድማ ጎይታ ብዘይክኡ ህይወት ከም ዘየሎ ፈሊጥና ናባኻ ናብ ህይወት ክንቀርብ እቲ ንድሕሪት ዝመልሰና ኩሉ ፍርሓትና ተብዓትና ክትገብረልና እግዚኣብሔር ኣምላኽ ዘዕንቅፈና ዘበለ ክትኣልየልና ዓይን ልቦናና ከተብርሃልና ንልምነካ ኣለና። ቅዱስ እግዚአብሔር አምላኽና አውደ ዓመትና ባርከልና ቅድሰልና በረኸታ ዴና ቅድስት ድንግል ማርያም ክፈለና ምስ ኩሎም ቅዱሳን አቦታትና ዝኣተኻዮ ኺዳንና ዘከርካ ብዓይኒ ምሕረትካ ጠምተና ሰላምካ ብዝሓልና ንሃገርና ንህዝብና ንጎረባብትና ሰላምካ ረድኤትካ ናውርድ ኩናትን እውከትን ከተርሕቀልና ንልምነካ ኣለና። ልብኩሎም መራሕቲ ተንክፍሞ ንህዝቦም ናብ ድሕነት ናብ ሰላም ናብ ፍቕሪ ናብ ስኒትን ሓድነትን ክመርሑና ጎይታ ልቦም ከተቐንዕ ንዓኻ ጥራይ ዝከኣለካ ንልምነካ ኣለና። ንዓለም ብምልታ ኢድካ ኢድ ምሕረት ዘርግሓላ ዝሓመሙ ፈውሰልና ዝደኸሙ በርታዓልና ፋሒሎም ዘለዉ ኣክብል ተጨኒቖም ዘለዉ ድማ ርህወሎም ኩሎም እግዚኣብሔር ኣምላኸ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ሕደገና ካብ ክፉ ኣድሕነና እምበላ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ይማን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸመ ንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኻድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ሓንቲ ሓዲርኩም? ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ከምኡውን ብረሓቂ ቦታ ብስራሕ ምኽንያት ብሕማም ብዝተፈላለየ ጸገማት ኣብ ዙርያ መቕደሱ ብኣካል ክትመፁ ዘይከኣልኩም እንተኾነ ኣብዘዝ ዘለኹም ኾንኩም ብጥብዓትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበትሑታ ንኽፈልኩም ትብል ሎሚ ቃል እግዚአብሔር ክንሰምዖ ሰሚዕና ኸነጽንዖ ኣጽኒዕና ብህይወት ክንነብረሉ ክንባረኸሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ዘንበብዎ ቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝጸሓፎ ምዕራፍ 6 ካብ 47 ክሳብ 56
أتي بأي زأمن نايزل علم هيوت كم زلاتو بحق يبلكم الله إنجرا هيوت أنا أبوتاتكم أبرخا من نابل عمو موتو كابو زبلع زبلة من تخيموت كاب سماي زورد إنجرا أزي إذا كاب سماي زورد إنجرا هيوت أنا كاب زنجرا زبلع زبلة نزل عالم كنبري إذا أنا من أنت هوت عالم زهبون جراخا سجاي سلزا أيهود إزس سجوا خنبلع كم يجرو خبرنا يكالوا لهم نحد هدوم تخاطعوا قويتا يسوس بلهم سجاو الدسب إن زي بلعهم دمو إن زي ستخمسي هوت كم زي بلكم بحقي بلكم الله سجاي زبلع دمي ونستي نايزل عالم هوت اللاتو أنا ون بتاد حريت معلتي كتونسي سجاي بالحقي مو دمي كامستحقي السجاي زبلع دمي ونستي أبا ينبر أنا ون أبو هيا وأبو خمس لا أخنمو أنا سل أبو بهوت كم زلهو خا اتزبل عني بهوت كنبر إيو تخاف سماي زوردن جرازيو كم تأبوتاتكم زبلعوا ما نام وزموتو أيكونن نزن جراز زبلعسي نزل علم بهوت كنبر إيو بود زامن نزل علم هوت كلالاتو بلغيتا ندك مزامرتي سلقالاتو زابير استمسجنه هون أبكسري حمسان شوعتن هياو أبو خمس لا آخر نمو أنا سلا أبو بهوت كم زلهو كومخا أتزبل عني سلي بهوت كنبري أتزبل عني سلي بهوت إزي تسفى ألنا كابانا أيكونن كاوي أتزبل عني سلا خبريلو بهوت كنبري بهوت كنبر زابير قدس فقادي هنا لنا آمين لومي نادينا قدس دنجل مريم أرجتا فلستا النبع للو عبي بعال نايتخلو عبت مدري كلا تسقروز نبرد حسار مكرا أخليل إمنات أخليل صدقي أخليل كبري استقبلت له معلتي بزعبا أرجت أب قالك زابير لما جمرا جزء كفطرات موت كي تعمى حمد آدم كي لبسه زابير زعرقو هنوك يبهالي سلمنتايو زابير نهنوك موت كي تعمى حمد آدم كي لبسه يعرقو هواري قدس باولوس كاب زفترات معرف حمش موكس بمقبار معرف عسرت حدا كم زغيرو جليس والله هنوك مأنتي كي موت بإمنة قعزة كلمة مقعزو نأملاخ سلزة اسمره تمسكيرو لنا برمو أملاخ سلزة قعزو أي ترخبني هنوك 300 عامات بحقن بقنعنان بصدقن بس أملاخ تمال على سي 300 عامات هيكونن 300 دقائقون بحساب بقال بقبري زي حتى أنا له جزية يلن زابي هرجنا توم زمحسنوا يخلهم موت قبل علي هنوك سلطان أين برون هنوك 300 عامات مس أملاخ تمال على شيء أرجعت هنوك جن نعو تراي أين براني نبوملو هزبي دحري ودكات أبونا آدمنا دينا هوانن كبيد موت ناي أبيل مسقات أما مالت قائل حونا أبيل مسقاتلو قائل ناي مجمريا قتال نفسن ناي مجمريا قتال حون أبيل ناي مجمريا بسبب تقتلن ناي مجمريا موتن مسكونه أب علم زنبارو تسفؤهم تسنكيرو مودة أتنايسب إذا كاب كنا مفتارنا ترجم يقولون لهم تسفاق قرص وجميرهم تسفاقهم قرص زيد اللي كنودق زيد اللي جن تسفاق قرص زنبار هزبي تسفا هبو بمن تاي تسفا هبو بعرقت ناي هنوكيل
ቅዱስ ዮሐንስ አፈወርቂ በሞታ አብየል ገሰጾሙ ወበእርገተ ሄኖክ ናዘዞሙ ይብል ማለት ኃጢአት ምትሕልላፍ በደል ክሳብ ክንደይ መሪር ምዃኑ ንኽምህሮም በሞት አብየል ገሲጽዎም ተስፋ ምስ ቆረጹ ኸዓ ብዕርገት ሄኖክ ገይሩ ናዚዝዎም ሽዑ ከሓስቡ ጀሚሮም መወዳእታ ናይ ሰብ እዚ ዓለም ዛ ኣይኮነን በዓል ሄኖክ ሞት ከይጠዓሙ ሓመድ አዳም ከይለበሱ ከይዶሞ ዘለዉ ካልእ ሃገር ኣሎ ኢሎም ከሓስቡ ጀሚሮም ስለዚ እቲ ተስፋ ቆሪጹ ዝነበረ ተስፋ ክመልእ ጀሚሩ ቅዱሳን አቦታትና ኸዓ እዚ ዘለናዮ ዓለም ገነት ዝበሃል ቅዱሳን ድሕሪ ሞት ዘዕርፍሉ ሲኦል ዝበሃል ንእግዚአብሔር ዘይእዘዙ ሰባት ድሕሪ ሞት ዝቕፅዕሉ ከምኡውን እግዚአብሔር ንዝፈቐዶም ዘንብረሉ ሃገረ ህያዋን ሃገረ ብፁዓን ዝበሃሉ እቶም 5 ዓለመ መሬት ዝበሃሉ ከም ዘለው ተስፋ ገይሮም ናብ አምላኽ ብእምነት ክጓዓዙ ጀሚሮም ሓደ ካብኦም አቦና አብርሃም ንእግዚአብሔር ብኩሉ ተኣዚዝዎ ካብ ዓድኻ ውፃእ ካብ ቤተሰብካ ተፈለ ክብሎ ከሎ ብእምነት ናበይ ከም ዝኸይድ ከይት ነቲ ኣብ እርጋኑ ዝወለዶ ውላድ እውን ሰዋኣለይ ምስ በሎ እግዚአብሔር ከተስሶ ይኽእል ኢሉ ብእምነት ናብ መስዋእቲ ኣቕሪብዎ በዚ ተስፋ ዝምፀንሑ እግዚአብሔር ተስፋ የዕር ይኽመልእ ምእንቲ ንኤልያስ ኣብ ሰረገላ ሓዊ ኣቐሚጡ ንሰማያት ይዕሪግዎ እዚ ሕጂ እቲ ዝበልዓኒ ስለይ ብሂወት ክነብር እዩ ዝብል ዘሎ ኣብ ብሉይ ኪዳን እቶም 600,000 ዝኾኑ ነፍሳት ነቲ ሰማያዊ መና በሊዖም ንኣምላኽ ስለ ዘየመስገንዎ ንኣምላኽ ስለ ዘየኽበርዎ ንኣምላኽ ስለ ዘይተኣዘዝዎ ኩሉ ሬሳታቶም ኣብ ምድሪ በዳ ተዛሕዚሑ ተሪፉ ካብዚ ከም እሰውረና እቶም ዘስመርዎ ግን ኤልያስ ነዚ ሕብስቲ ዝበሊዑ ኣብ ከቢድ ፀገም ኣብ ከቢድ ድኻም ኤልዛቤል ትበሃል ሰይተኣካ ኣብ ንጉስ ተሃድኖ ስለ ዝነበረት ኣብ ከቢድ ድቃስ ኣብ ከቢድ ጥሜት ከሎ እግዚአብሔር ኣብ እምኒ ዝተሰንከተ ቅጫ ቀሪቡ ኣብ ሳርማቕ ብላዕ ኢልዎ ጠሚኡ ስለ ዝነበረ በሊዑ ደቂሱ ኢሉ እንደገናት መልአምላኽ ነቕኒቑ ኤልያስ ብላዕ ኢልዎ በሊዐ ምስ በሎ ብላዕ መገድኻ ርሑቕ እዩ بلا اسم رهوق فنتكيل إلياس كابز مجبز مس بلع إبل 4 معلتنا 4 ليتن كال مجب كي بلع كال مستكيسته كساب انبا أملاخ بسيحو إذا انبا أملاخ زبهال يوردانوس سجيرو نسميات بسرقل لحوي بفراس حوي زعرقل لي كبر مسقانا نعيهون أبقى أي مصحف نجستي معرف كلته إز تاريخ بقبو إلياس كابتوم حدا موت زي طعمو حمد أدم زي لبسو إيه سلازي كم يقروا حدا مريتاوي أبسرقل لحوي تقميتو نكزابير زسانو نجر يلا بزعر كات تسفا السنحة بدحري ويتانان مدحنان يسوع كريستوس دحري تنسايو أب 4 معلتي دك مزامرتو ندار أيوه نسمايات عريكوي نسمايات كعرق كله ويتانان مدحنان يسوع كريستوس تسفا بمهاب سفرا خيدا خدال والكمي تمليسك وسدكمي أبتا نزل لهوها نزل علم مسايك كتنبرو يخوم إذا تسفا زن حبس أنيحو أدينا قدس دنجل مريم كم إلياس كم هنوك زي كونه إلياسن هنوكن موت كي تعامو حمد آدم كي لبسو يوم أدينا قدس دنجل مريم جن كم كل سنة موت كتعم حمد آدم كتلبس عزيزو كابو قويتا نسمايات أعرقوا بخبري أبي ما نودا الله 5 صحفات سبلو كبر مسجانا نعيهون ملو عدمها أبز مريت زي ملو عدمها بسدد بمكرة بسقاي بشجر كم ترى سبون نفسات تسأل الله وجو أين بردتاني نعنا ممهاري من دخون أزك قال تسريع زلو نايلومي أبوتاتكم منا بلعهم جن ميتومي سماو منا بلعهم جنا سماو منا بأفهم كله يجرم رمونيرو حلف حلفهم بسوا زي بل رفرافاتي هلا فرعون رفراف فرعون زبلع بسيو
برشق جبسي نافقنا يوم شجرة جبس نافقنا يلوم نجزابير يجروم رمولو نبوري جبسي مالتنا عاتاتهم 400 عامت زز ولدوم حسنات كم حسن ولدهم أبزوا سلون بحرين قلاي زدربيلو زنبورو إيه كابز كله بارنت كابز كله مكره حراء أوسي كاب دمنا منا خمقبهم كوحي ما يكفل فللهم صحيح كهارمهم بدمنا خسللهم ليت خيس المتهم بعند حوك مرحوم كله كإززوا كمسجنوا زجبا أنصار እግዚአብሔር ይኸዱኒሩ ስለዚህ ጎይታናን መድኃኒታችን ኢየሱስ ክርስቶስ አቦታትኩም አበረኻ መና በልዑሞ ሞቲ ወላ ሓደ ካብአቶም ንምድሪ ተስፋ ዘአተወ የብሎምን ንእግዚአብሔር ይተሃላለኽዎ ነይሩ እግዚአብሔር ሓደ ቅዱስ ትእዛዝ ይቦም እዚ ቅዱስ ትእዛዝ እንታይ እዩ አነ ቅዱስ የሞ ስኻትኩም ከዓ ቅዱሳን ኩኑለይ حدا مس حنتي مس حدا أماني مس أماني بجدان بأمنة بقدسنا نبوري نموسي نت نموسي زلاخون به كيب ليلهم أنصار እግዚአብሔር يخدون يرومي كابتس قبرو وزنبارو أنا قدوس يموس خاتم قدوسان كنلي قبلهم كله في النوز هونس أتاورك فسيمهم 24 شح من أسي بحد جزية بحد أوان عبد مدربدا زهالقلو تاريخ تقميتي مستهم قدسان زعرقوا عرقتن مستهم تنرسيان زتقذفوا مقذفتن أو أداديرنا نتقنع مجد نتقنع نبرا نخن نبرو إن أبنتنا نالناس أسرت صحيفي እግዚአብሔር بمسيا غيرو صباح منا كزن ملكم يمو لومي نلوم تراي أكبو زحدد زقمت أي تترفو كبلهم كله حبيهم يحضرمو حسيقو حدد منياتو እግዚአብሔር لبن كلاليتن زمرمري سنبت كما تسخلو قداميت سنبت مالتي صباح سنبت يمو صباح سلا زي زنم لومي نصباحن نلومن زخونو أكبو كبلهم كله لوما عين اكبنينا صباحنا نكبيلهم انديلهم نصبحيتم مسوفرو منا اي زنمن ابكند زنسحو ابكند زملسو موسى مراحينا اي تخونيها اي ذليناني نابست برحنا زلخا هاجر كنكيداين دلنينا نجبسي انا نملس نعخا اوريدنا كاينا ابكندخا كاب 10 تخلتا نجد 10 قلتا سبات مريضنا لنا نعخا اوريدنا كاينا نساتهم سلازي شمو نساتهم كوردو اي خلني ابز غزي زيت عجست እግዚአብሔር ተወዲኡ ابز ساعات 30 كلتن نزوم حزب زيوم كتفومي نعخخ اب كال ازز زونه حزبي كشمكايلو እግዚአብሔር لك نبيات موسى نزوم حزب زيوم تدفوم تخونكا نعيكا خبت صحيف كان زلخه مصحف هيوت فحقني أبوتاتنا محاري روح زبالوها نحات أنسلة محر نرسي أنسلة محر مبر نسأل كان كأب جبروم من دخات محروم نزوم حزب زيوم زيت محروم تخونكا نعيكا كابتي صحيف كان نزلها مصحفي ود فحقني 4 معلتنا 4 ليتن مئنت أتوم من مستوم 4 عمت لحظة بلو مئنت تدفيو مسألة زابير صلوتك مهل لها سميعيه اتي كوردو زحاسبكو معاد اقريري محرت كورد يلو قال اتيلون كبر نزخر سمي يكون امبار لومي نزا النصاصيري سغاي زبلع دمي ستي نايزل عالم هيوت علوي غويتانان مدحنان يسوع كريستوس تمهرت خمهر كله بزحات سبات تمهرتو سميعهم مستعكبو انتي غيرو حبستي باريخو بحموشة حبستن بخلت عسان حموشة شح مجيبو أبز معرف زي نسبحيتهم سب جالبهم سب سراح سروحهم سب نقدهم سب محرسون قريفهم أو تأكيبهم ويثانان مدحنان يسوع كريستوس نتنزل ألم زنبر مجب جبرنبر نزح حلاف مجب أي تجبريلو بزعباتي أمسكال ذهب الناس جو سجايز بالعدمي ستي نايزل ألم هو تعلاتو سجايز بالعدمي ستي مساي ينبر أنا ون مسؤ
سجاي زبلع دمي ستي بتخال أيموت أي كجود أني إذا قبلهم كله جن كم يجروا سوق يهبنا زي نحن حبست باريخو قبل عنا برس سجاسب قبل عنا ما أسب كنا مسينا يلوم يقرهم رومونا يروم يردوا ما ينبرن تانا يلوم يفليت تسفاجن انتايلو مستي زلا علماوي ندو الناس أسيرو كمتي أنا أبوبو هياو زخونكو أتزبل عنها السلي سلي بهوت كنبري سلقالاتو زاغير سمتم نحنا بنقبرو قبر صدق ايكونن ناب قدس قربان كنمسو خلنا زحلف حاتياتنا بنصحاي دمسسلنا اب قدس قربان مساتنا حاتيات كينقبر حيلي يغوننا كابتوم وهبت حيلي زبهالو مستيرات بيت كريستيان يو مستير قدس قربان هيا وابو خمزلا اخنمو انا سلبو بهوت كم زلخو خمخا اتزبل عني سلي بهوت كنبري سلقالاتو እግዚአብሔር استمسكن يكون سلازي دقا بصقا دقا بامنات دقا بتعقستي دقا بتحتنا هنكون منتي ادينا قدس دنجل مريم ابت كل مكرا حنت معلتون اغرم ريما تزاريبا زبل اي تصحفن كم تقول لهنا نفلتو غويتانا يسوع كريستوس كتولدو خلاون تارا بوتا سلازي رخبت ام مبلع مالي توليدو مستولده سلست عامتن شدي شورحن أم مدر جبسي أبتس أم سدتات كتزارو زسقم كنتات يحلفا كاون نازريت أم نازريت وديهرور سناجي سلز نبرة كاون بسدت ملو عدمي أمالت سلزي انتهي تصحيف النازلو مريم جنان هلو أبلبا توهللو نبرت كساب مجرش هذا عجس كدحني سلزي أدينا بسجا عدويتنا بسجا كنبل كلنا لك تاسولو تزقتنا مريم أبوتاتنا أبسولو زوتر كنم مهارة قميتو ما زلوا أدينا مريم كم زبلت نفسين إجزابير تعبيو منفسي كأب أملاخي بتمدحني بهبلو وردت باري ريمو اتقدس عابي نجر سلز جبر اللي إنه سمو قدسيو كلهم ولدتات كأب بسأتي كولون يوم بقل سمو حيل جبره نعبيات حسابات لبهم بتنلهم نحيالات كابز فاونتم أوردو نتوميات ببركاتو أسقبهم نهبتامات كأ راي إدوم سددهم كم تنبوتاتنا نأبراهام النزورون زمحللهم نيايك أبتدانو ذكر زبل اتمال اختنا يا دينا قدس دنجل مريم كاب تعبيت نابتحتنا كاب حاتياتنا بصدقي كن كيد منتي إذا حدر زيو صلوة إجزتنا مريم لنا كل جزية ندق ماما أتي ندينا قدس دنجل مريم زدالو وخبري أتني هنوكن ني إلياسن زدالو وخبري أتنو كلهم قدسان زدالو وخبري أبز خبر زي من تخن بسحيو أتعدمن أتتسفان بحقي أتي كابز علم زي مسقعزنا كم فقط إجزابير قعزنا أنت فسيمنا إن رخبو كبري أبز حجز اللقين بفطور كنجر زكاء لا يكونني أب قدامي كورنثوس معرف كل تنتعز بال عين زي رأيته لبي إذن زي سمعته أب لب ودسب زي تحلنا إجزابير نتوم قدسان الدليلهم الله إذا كبرزي أب تنبيت دانيال معرف عسرته وكل تقصر سلسلة تايبل بزحات ناب صدقن ناب كبرن ناب حقوسن ناب دستان كتنسيهم كابتم أمريت تكيسهم زلوا مسبلة أتوم نبزحات ناب صدق زمرحقا كم كواخبتي نزل علم كبرهم عبد أفر نزل علم كم كواخبتي أزيز أجا أزيز أوعيتي زلنا ملومي كم فقد أملاك كم تدينا قدس دنجل ماريا نقولو اتوداق تحالفو زفقده مكران سدتن شجرن موت متعام محمد آدم ملباسهم كي ترفه بأقوتية تقبلا ناي منجس السمايات أخليل كبري أخليل صدقي أخليل عود زدفئت نحناون أسر صدقا أسر تحتنا أسر قدسنا أخن كيد لو من قدس علت نزي حدري إذا سكمنا مو نزي خنصور محرات إجزاء أملاخنا صلوت كلهم قدسان مسكولهنا يخون روحوا سعود عمتي قبرلنا سنيلكم سلسة معكم تقبروا صلوت كل إجزاء معهم سقاقوا يتانا مدحينا نيس كريستوسن فقراء أملاخن حبرات منفس قدسن
ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዓጽፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስን ጥምቀት ዮርዳኖስን ሃይማኖት ተዋህዶ ሥጋ ነፍስ ሥጋ ነፍስ በእጃ ሁሉ ዓለም መስዋዕተ ድኅነትና መስዋዕተ ድኅነትና ክርስቶስ ቃል አምላክ ሕጌ ፋሲካና ሕጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በሰማይ በምድር እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣክ ባርክ ጉባኤና ባርክ ጉባኤና ወሃብ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መላእክት መላእክት ለማርያም ቅድስዋ መላእክት መላእክት ለማርያም በውስተ ውሳጤ መንጦ ወላይተ ወይብልዋ ባቲ ማርያም ሀዳስዮታይዋ በውስተ ውሳጤ መንጦ ወላይተ ወይብልዋ ባቲ ማርያም ሀዳስዮታይዋ ይዌድስዋ መላእክት መላእክት ለማርያም ይዌድስዋ መላእክት መላእክት ለማርያም በውስተ ውሳጤ መንጦ ወላይተ ወይብልዋ ባቲ ማርያም ሀዳስዮታይዋ በውስተ ውሳጤ መንጦ ወላይተ ወይብልዋ ባቲ ማርያም ሀዳስዮታይዋ ይዌድስዋ መላእክት መላእክት ለማርያም ይዌድስዋ መላእክት መላእክት
ውሳቴ መጦ ላይለ ወይብልዋ ባሃቲ ማርያም ሃዳስ ሕይወታይዋ በውስተ ውሳቴ መጦ ላይለ ወይብልዋ ባሃቲ ማርያም ሃዳስ ኩሎም ይብልዋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ማስሐቢረ ማርያም ለአነበዲም ሽምግዮ ኮይኒ ካና ተቀበለኒ ሰውየ ማስሐቢረ ማርያም ለአነበዲም ሽምግዮ ኮይኒ
እግዚአብሔር አይበለን አምላክ መስገን እትላሎኒ ወላዲት አምላክ አደላትኒ ሽምጌ ሰውዬ ማስሐረ ማርያም ሽምጌ ይሞስኝ ወኒ ነው ምስጋና ይቀበለኒ ሽምጌ ሰውዬ ማርያም ሽምጌ ይሞስኝ ወኒ ነው ምስጋና ይቀበለኒ እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወተሓጒስና ንሕና ወተሓጒስና ተሓጒስና ንሕና ወተሓጒስና ንሕና ወተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወተሓጒስና ንሕና ወተሓጒስና ተሓጒስና ንሕና ወተሓጒስና ንሕና ወተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወተሓጒስና ንሕና ወተሓጒስና ተሓጒስና ንሕና ወተሓጒስና ንሕና ወተሓጒስና ተሓጒስና በብሩር ዘክቡር ገበዋቲ አነ አሜን ማለወር ክነፈርግ በብሩር ዘክቡር ገበዋቲ አነ አሜን ማለወር አቲ ምስራቅ ወወልደች ፀሐየ ጽድቅ አማን በአማን አማን በአማን አማን በአማን ሄደሃለች ኪዳነች ወላዲተ አምላክ አማን ምስራቅ ወወልደች ፀሐየ ጽድቅ አማን በአማን አማን በአማን አማን በአማን ሄደሃለች ኪዳነች ወላዲተ አምላክ ከነፈርግ ወብሩር ዘክቡር ወገበዋቲ አነ አሜን ማለወርቅ ከነፈርግ ወብሩር ዘክቡር ወገበዋቲ አነ አሜን ማለወርቅ አንቲ ምስራቅ ወወልደች ፀሐየ ጽድቅ አማን በአማን አማን በአማን አማን በአማን ሄደሃለች ኪዳነች ወላዲተ አምላክ አንቲ ምስራቅ ወወልደች ፀሐየ ጽድቅ አማን በአማን አማን በአማን አማን በአማን ሄደሃለች ኪዳነች ወላዲተ አምላክ ክነፍርግ በብሩር ዘክቡር ወገበዋ
ገዋቲሃኒ ሐመል ማለወት ፍርግብ በብሩር ዘክቡር ገዋቲሃኒ ሐመል ማለወት አንቲ ምስራቅ ወወይነኪ ፀሐየ ጽድቅ አማን በአማን አማን በአማን አማን በአማን እያለች ኪዳነች ወላዲተ አምላክ አንቲ ምስራቅ ወወይነኪ ፀሐየ ጽድቅ አማን በአማን አማን በአማን አማን በአማን እያለች ኪዳነች ወላዲተ አምላክ ነፍስና በአምላክ የማዕቅባ ካብ ብቕማተይ ተስቢየ ኣብ ቅድሚኻ ተደፊየ ኣምላኽ ኢኻ የምልኸካ ንጉስ ኢኻ የንግሥተካ ነፍሰይ ናብ ኣምላኽ ተማዕቕባ ዓይናዊ የልዕል ናባኻ ካብ ብቕማተይ ተንስየ ኣብ ቅድሚኻ ተደፊየ አምላክ ኢኻ የምልኸካ ንጉስ ኢኻ የንግሥተካ ነፍሰይ ናብ ኣምላኽ ተማዕቕባ ዓይናዊ የልዕል ናባኻ ካብ ብቕማተይ ተንስየ ኣብ ቅድሚኻ ተደፊየ አምላክ ኢኻ የምልኸካ ንጉስ ኢኻ የንግሥተካ ክብርና አምላክ ይሁን። አራይ ክብርን ምስጋናን እግዚአብሔር አምላክና ይኹን። ኩልኹም ኣብ ተፈላለየ ቦታ ኮንኩም ኣብ ማህሌት ኣብ ቅዳሴ ኣብ ኩሉ ሓቢርኩምና ዘርፈድኩም ርሑስ ኣውደ ዓመት ይግበረልኩም። ዝማሬ መላእኽቲ የስማዓልና ደቀናን ኣሕዋትናን ድማ ኩሉ ግዜ ህይወትኩም ህይወትክን ኣብዚ ቤት ተጀሚሩ ኣብዚ ቤት ክፍጸም ድማ እግዚኣብሔር ይሓግዝኩም ይሓግዝክን። ወድና ናኦድ ምሳና ኣርፊዱ ግን ከይዱ ምክንያቱ ለመዓልቲ መብዛሕትኦም ትምህርቲ ጅምሩ ኣለዉ። እቶም ተረፉ ድማ ዝመፅእ ሰሙን ክጅምሩ እዮም ኩሎም እሞ እቶም ኣብዚ ምሳና ዘለዉ ኩኑ እቶም ካባና ዝኸዱ እግዚኣብሔር ኣብቲ ዝኸድዎ ምስኦም ክኸውን እቶም ኣብ ኢድና ዘለዉ እውን ኣብ ኢድ እግዚኣብሔር እምበር ኢድና ካብ ኩሉ ኣይትሕሉን እያ እሞ እግዚኣብሔር ምስ ኩሎም ክኸውን ጀሚሮም ክፍጽሙ ሓሳቦም ክገብሩ ተማሂሮም ድማ ዝያዳ ኩሉ ብኩሉ ነገር ኣወዳቶም ኣወለዶም ንኣምላክ ከገልግሉ ድማ ብጸሎት ንዘክሮም። እግዚኣብሔር ኩልኹም ካለጅ ትኸዱኹን ዋላ ኩሉ ትምህርቲ ኣብ ምጅማር እሞ ጽቡቕ ምጅማር ይግበረልኩም ይሓንቂኩምና ሓጊኹም ዳርጋ እግዚኣብሔር መስገን እሞ ክብርና ኣምላኽ ይኹን። ኣቦና ኣቦይ መርጌታ ቃለ ህይወት የስማዓልና ከምቲ ድሰማዕናዮ ናብ ቅዱስ ስጉኡን ክቡር ደሙን ቀሪብና ህይወትና ብኡ ክንመርሕ ድማ እግዚኣብሔር ንኹልና ይሓግዘና። ደጊመ ርሑስ ኣውደ ዓመት ናይ ብሓቂ ናይ ዓውደ ዓመት እዩ ደስ ይልና። ስለምንታይ ዳርጋ መብዛሕትና ዝመፃና ቅዱስ ስጉኡን ክቡር ደሙን ተቐቢልና ናይ ኣውደ ዓመት ትርጉም ድማ ንሱ እዩ። ስጋብ ሕጂ ባህል እንታይ ይገርና ኣውደ ዓመት ሓድሽ ክዳን ምኽዳንን ደም ምንቃዕ ድበሃል ኣሎ ድማ ደም ክርስቶስ ኣውደ ዓመት ዘብሎ እምበር
دم درهو دم تيل دم مجيع يكونن أو دعمت زبله أما كلنا كمو مستافنا كبرنا أملاخ يكون آمين إتهم حجي زي تقبلنا دما كم تتمهرنا يو تزبل عنسي سلايلو مساي من العالم سايكنا بريمو نحنا دما نعمله سقو بليعنا دمستنا كم مسؤول من بارز طعم ولا حدا يلن نتنا بايز قربسي كاوشتي ندق زوصو يلن يدبلنا مو مس املاخنا قريبنا مودعتنا خصبق توم زي قربنا زلنا كنقرب اذا زمسل بيت هانيصنا نحنا بنسحا نحنا بقدس سقون بخبر دمون تزيت هانيصنا له واغا يبلون اما كلنا لب نقبر تريفنا زلنا نركب وديقنا زلنا بنسحان تنس زي ودق يبلنان دويلنا نقرب كلنا بحاتيات سلا زودقنا اينا مسينا نزودق يقدس قربان بزي بو دو يلن دو كنبلينا نقبلمو حدرا توم زي قربنا زلنا دما نقرب እግዚአብሔር عب جبري جبرلنا نحنا ونت حقسنا حنتي من اسي قالنا بزعلت زي قدس قربان سلا تقبلتينا እግዚአብሔር عب جبر غير كالنا اخامو حقش كان اخا كبرنا اخا يكون زبلنا يمو قالنا بنسنتكي مس املاكي جميركي مس املاك خطود دما እግዚአብሔር صلالو يودقلكي بمعالتات نسنتكا نفت آريخا ذكرو لمجن بمعالتات إرجناخا ولا نفت آريخا ذكرو تتبهله شياب أرجي تعطي قد سعسع ويد ما خالق دقبرنبر دار جابيت أملاخ زلون تاي كوينو وحد تصحف جن بمعالتات نسنتك نفت آريخا ذكرو ما كل نسنتكي كل قنجناخي كل خستايكي نأملاخي خن أملاخ مساخي يخن سلا كله بهذا سنسحات اسي اب سماي حقوس يخون እግዚአብሔር يحقوس مس ملائكته سلامنتاي طفي ازنبرت كتملس كلا نفسي وديق ازنبرت كتخلا كاب املاخات رحيق ازنبرت ناب املاخات قرب كلا املاخ دما يحقوس مخنياتو طف نبرتنا كنركب كلنا نحقوس عندنا املاخ دما نحنا نطفو كلنا يغهي كنملسو خلنا دما يحقوس يمو كبري نعو يكون بمرحقنا بزي مقرابنا نእግዚአብሔር اغهنا يتلنا تقريبنا دما املاخنا كنحقوس يدي زرق እግዚአብሔር كقبلنا كل غزي ادمي يمو او دعمتنا يبارخلنا يقدسلنا نعمتا كم زوان بطعنا بسلام حلي دما كلنا صوم ودينا بقدس سقون بخبر دمون أو دعمتنا كنحلف دما እግዚአብሔር نايزمت عمت شبات قبرنا سلا كله እግዚአብሔር مسقانا يبصحيو امو بصلوت كنعصو حنساب كلنا حف نبل አንኑ አረስድሙ እግዚአብሔር አምላክነ ፈደብሩታ አይነ ከመይባርክሙ አሜን እግዚአብሔር ይባርከን ويسهلن وقيتا هزبخا دحن رسخاهم بارخ كسام نزل عالم قاسيوم العلاب باللومن وقيتا هزبخا دحن رسخاهم بارخ كسام نزل عالم قاسيوم العلاب باللومن وقيتا هزبخا دحن رسخاهم بارخ كسام نزل عالم قاسيوم العلاب باللومن بخبر دم حد ودخا قيتانا ناملاخنا مدحنينا يسكر سوزت رخيام بجاز خون كيان بتخرسيان كحلوا ننقستات المكاننتن خانات الميمنان نقدس حزب نصح زبنن معقب ختكون صوع خايا بتخرسيان كحلوا بزقدس بتخرسيان زياز مصاخم من تاكبكم زقومكم من تصلوكم من قدس زبرعهم كبر دم خاصتهم بفلتاتن بزي فلتاتن حاتياتن تكبركم من تسقو سقا ملكوت من تدمو دم حقن سرعاتن يسكرس ود እግዚአብሔር ጻات ود مريم دنگل
بدنقلنا حلنا نتيت بدنقلنا سقاحاتهم بزحلف يمحاركم بزمصقا يحلكم بافون منفس قدوس كما أسر حاتيات يفتحكم እግዚኦ محرنا كرسوس نبل 12 እግዚኦ محرنا كرسوس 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 بزحلف يمحاركم بزمصقا يحلكم بافون منفس قدوس كما أسر حاتيات يفتحكم من تجزتنا مريم محرنا كرسوس نبل 12 من تجزتنا مريم محرنا كرسوس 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 እግዚአብሔር ያሉ مثل كلك لمن آمين እግዚአብሔር ንባሮቱ ይባርከና ዘተቀበልና ኢየሱስ ጎንደም ንሕድገት ኃጢአት ኹነና ኩሉ ኃይል ጸላይ በመንፈስ ክንረግጽ ሃበና ምሕረት ዝመልአት በረኸት ቅድስቲትካ ንዓ ኹልና ንጽበለና ካብ ኩሉ ክፉ ምግባር አርሕቐና ናብ ኩሉ ምግባር ሰናይካ ጸንብረና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ وهوة ركبنا بايل مسكنو ليسوس كريستوس جيات ذاكتي نسيانا سكا زمان فاس كدوس ሰላም ምምፃና ናብዚ ቅዱስ ቦታኻ ብሰላም ዝገበርካ ጎይታና ናብ ቤትና ምእታውና ድማ ብሰላም ግበረልና ኣብዛ ቅዱስ ቦታኻ በዛ ሰዓት እዚኣ ተጋቢእና ዘርፈድና ድማ ቅዱስ እግዚአብሔር አምላኽና ካብ ኩሉ በረኸትካ መሊእና ሕቶና ተመሊስልና ጾርና ተራጊፍልና ከይድ ምርጥራይና ከይትሰደና ንልምነካ ኣለና ህይወትና ተቀይሩ መንገድኻ ተስፋና ተመሊኡ እግዚአብሔር አምላኽ እምነትና ወሲኹ ክንከይድ እምበር ጥራይና ከይንኸይድ ኣይትሕደገና ቅዱስ እግዚአብሔር አምላኽና ናዴና ቅድስት ድንግል ማርያም በረኸት ክፈለና ከምኣ ትዕግስትን ኣርምሞን ጽንዓትን እምነትን ክንመልእ ድማ እቲ ንሳ ዝመኸረትና ሰሚዕና ንሱ ዝብለኩም ኩሉ ግበሩ ኢላትና እሞ ንስኻ ድማ ስጋይ ብልዑ ደመይ ስተዩ እሞ ምሳይ ብህይወት ክትነብሩ ዝበልካና ነዚ ክንገብር ድማ ጎይታ መንፈሳዊ ተባዓት ዓድለና ምስተውዓልካን ጥበብካን ግለጸልና ሰላምካ ብዝሓልና ህፃናትና ዕብየት ንሽማግለታትና ድማ ሓይልን ጽንዓትን ንመንእሰያት ምስተውዓልን ጥበብን ሃበልና ጎይታ ንሃገርና ንህዝብና ነገሯብትና ሰላምካን ረድኤትካን ኣውርድ ንበሪ ክርስቲያንና ሓድነትካን እምነትካን ወስካ ኩናትን ህውከትን ካብ ሃገርና ከተርሕቕ ድማ ንልምነካ ኣለና ልቢ መራሕቲ ተንክፍ እሞ መንገዶም ከቕንዑ ናብ ሰላም ናብ ሓድነት ናብ ፍቕሪ ናብ ስኒት ናብ ዕብየት ክመርሑና እግዚአብሔር አምላኽና ልቦም ክትቀይር ንዓኻ ይከኣለካ እዩ ንልምነካ ኣለና ዝናም በረኸትን ዝናም ጠልን ኣውርድ ንዝሓመሙ ፈውሰልና እቶም ተኣስሩ ድማ ፍትሓልና እቶም ተጨነቁ ርህወሎም ቅዱስ እግዚአብሔር አምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ንግሥትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣብሳና ንሕደገልና እኳ ድሕነና እምበራ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወደና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ስጋኺ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ብረማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንሓጥልና ንትወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
ስመቴ ልሁ ለአቡነ ጴጥሮስ እዚያ ሶስት ዳጥነ I said, give me the book.